ጎል ከምቲ ዝተፈላለየ ሕጂ እውን ብዝተፈላለየ ክሳብ 8። ኣነ ክዛረብ። ወይ ኣነ ዘይዛረብ። ኣነ እምበር ክዛረብ። ዋ ስለምንታይ ኣነ ኸ? ኦኬ፣ ሓራይ ተዛረብ። ደሓን ኾነልክ ተዛረቢ። ኖ፣ ኖ፣ ተዛረብ። ተዛረቢ ደሓን፣ እንታይ ሞልክ እንዲኻ ሕጂ ደኣ? ክዛረብ ሓራይ። ደሓን ኣነ ክዛረብ ክትጅምሪ። ዋ፣ እሞ ሓራይ ተዛረብ። ዋው! ደሓን ኣነ ክዛረብ እየ። ኣብ ከምቲ ዝተፈላለየ ዓወት። ኣጎር ከም መቐጸልታ ናይቲ ንተጠቀምቲ ንምዕጋብ ክወስዶ ዝጸንሐ ስጉምትታት፣ ሕጂ እውን ብዝተፈላለዩ ፍርያት ንዓማዊሉ ንምዕጋብ እንሆ ተዳልዩልና ኣሎ። ኣጎር ብዝተፈላለየ ናይ ገጽን ቆርበትን ጠቓሚ ብዝኾነ ካብ 1 ክሳብ 8 ፍርያት ኣዳልዩልና ኣሎ። ከከም ድሌታትናን ጠለባትናን ቆርበትና ይኹን ገጽና ኣብ ምልማጽ፣ ዝኾነ ማዳ ይኹን ፈጸጋ ኣብ ምህሳስ፣ ዝነቐጸ ወይ ዝተቐራረፈ ገጽና ጠሊ ሂቡ ወላህላህ ከም ዝብል ይገብር። ኣጎር ካብ ዝተፈላለዩ ኣትክልትን ቪታሚናትን ዝተሰርሐ፣ ከከም ኣገዳስነቱ መስርዕ ብምሕላው ክልተ ሰለስተ ፕሮዳክት ወይ ፍርያት ክንጥቀም ከም ንኽእል ኮይኑ ተዳልዩልና ኣሎ። ኣጎር። ሰላም፣ ከመይ ቀኒኹም ክቡራት ተኸታተልቲ ሶይራስኮፕ? ኣብ ናይ ሎማዓንቲ መደብና ምስ ኣዝያ ህብብቲ ድምፃዊት፣ ሙዚቀኛ፣ ገጣሚት ከምኡውን ዘያሚት ሌጀንድ ኣርቲስት ናይ ሃገርና ኣበባ ሃይለ ኢና ሕፅር ዝበለ ዕላል ከነካይድ። እዚ ነካይዶ ዕላል ኣብ ስቱድዮኣ ኮይና ኢና ከነካይዶ። ምሳና ሓቢርኩም ክትከታተሉ ብኽብሪ ንዕድም። ኣርቲስት ኣበባ ሃይለ፣ ሕጂ በዛ ስቱድዮ ክንጅምር። እዚ ገዛኽሲ ኣክንብ ገዛ ኢኺ ትቕመጥ ካብ ንብልሲ ኣብ ስቱድዮ ኢኺ ትቕመጥ ምባል ይቐልል። ጽቡቕ እዛ ስቱድዮኺ? ይገርማኪ፣ ጽቡቕ ይሃብኪ። ወዲ ሰብሲ ኣሜን። ዝሓለሞ እንዲ ዝረክብ። እወ። ሓደ ድሪም ዘይብሉ እንድሕር፣ ዝኾነ ሰብ ሕልሚ እንድሕር ዘይብሉ የለን ማለት እዩ ኣብ ዓለም። ሕጂ እዚ ኸዓ ጽቡቕ ካብቲ ናይ ነዊሕ ዓመታት ሕልምታተይ ድየ ክብሎ። እንድዒ ኣምላኽ እዩ ባዕሉ ኣብ ሰዓቱ ኣብ ግዜኡ ምፂለይ፣ ስለዚ ናብዚ በፂሐ ኣለኹ ማለት እየ። ናይ መጀመርያ ብኣኻትኩም እወ። ምጅማርኩም ንስኻትኩም መንእሰያት ደቅና፣ ፕሮ ፒክቸር ስተዲ ተጋግየ። እወ፣ ጽቡቕ። ሓቀይ? እወ። ከምዚ ኢልኩም ንመጀመርያ ግዜ ኣነ ስቱድዮ ካብ ዝገብር፣ ኣብዚ ስራሕ ካብ ዝጅምር ወይ ትምህርቲ ማለት እዩ። ኣነ መሃር ኣለኹ እየ ዝብል ዘለኹ፣ ግን እንዳተምሃርኩ እየ ስለ ኣፍራይት። እወ። ንመጀመርያ ግዜ ንስኹም ምዃንኩም ክገልጽ እፈቱ ማለት እዩ። እወ፣ ዕድለኛታት ኢና እሞ። መዓስ ኢኺ ሰሪሕክያ ከምዚኣ ጌርኪ? መዓስ ኢኺ ሰት ጌርክያ? ዝገርመኪ ኣቃውማኣ ናይዛ ስቱድዮ ቅድም ቅድም ሴሌብሬሽን ገይረ ኣብዚ ታሪኽ ቁርብ ምልስ ከብለኪ፣ ሴሌብሬሽን መበል 25 ዓመት ኣብ ኣፍራይነት ዝብል፣ ነቲ ህዝቢ እንታይ ሰሪሕካ ከተላለይ ንምግምጋም ከዓ ኣብኡ ከሎ ንዓይ ነብሰ ገምጋም እየ ዝብሎ ኣነ ከለኹ። እንታይ ኣላ ኣበባስ እንታይ ኣፍርያ ብውልቂ ንዝብል ኣብ ዓመተ 2018 ወርሒ 3 ዕለት 2 ሴሌብሬሽን ገይረ ነይረ። ቅድሚ 6 ዓመት ምዃኑ እዩ። እወ። 25 ኣነ ድማ ኣብ ኣልማዛዊ እናኸድና ኢና ንኸይድ ዘለና። ሕጂ ካብኡ ንኔው እስኹም ስለ ዘይረኣኹሞ እምበር ኣብቲ ናይ 2018 ዶኮመንታሪ ኣርቲስት ዝተዛረቦ ነይሮም። ፍሒራስ እንታይ ኢሉ ኣሎ መስለኪ? ኣበባስ ከመይ ትሪኣ ምስ በለስዎ፣ እዚ ደኣ ቀሊል እዩ፣ በቃ ካልእ ክትገብር ኢና ንጽበ፣ ኣብ ዝለዓለ ዓለም ገለ፣ እዚ ወዲ ገለ ደርቢለይ። ገለ ኢለ። ሓላፍነት። ሕጂ ምስ ከድኩ ግን ባዕሉ እቲ ግዜ ማለት እዩ። ድሕሪ እዚ ኣሜሪካ ከይደ፣ ነዚ ዝብለኪ ዘለኹ ምስ ዩቱብ ነቲ ኣልቡማተይ ጥዒነ ማለት እዩ፣ ኩሉ ሰብ ከም ዝሪኦ፣ ኣብ ሶሻል ሚድያ ብሓፈሽኡ፣ ኣብ በዓል፣ ኣብ ኩሉ ማለት እዩ። ሕጂ ድሒርና ንመጾ ንኸውን። ኣብኡ ምስ ከድኩ ከይፈተኹ እንታይ ክመሃር ኣለኒ ሽዑ? ፌስቡክ ኣይፈልጥ፣ ኮምፒውተር ኣይፈልጥ፣ እወ። ሞባይል ኣይፈልጥ። እታ ብሓንሳብ ኣብ 2018 ተመሊሳ ኣብ ሳትረፕ ኣብ ውሽጢ ናይ 3 ወርሒ፣ ኣብ ውሽጢ 1 ወርሒ ኮርስ ዳርጋ ብምውሳድ ድሓር ነብሰ ምምዕባል ኮቪድ መፅያ ነዚ ናይ ኤዲቲንግ ጀሚረ ማለት እዩ። ትምህርቲ እዩ። ምክንያቱ ምስቲ ናተይ ስራሕ ክተኣሳሰር እንዳቐፀለ ተዓፅዩ ተዓፅዩ እንደገና ስእል ከምሻሎ ከምዚ ቀፂለ ኣይሓሰብኮን። ኣብ ሳትረ ቤት ትምህርቲ ሃይለ ሚካኤል ምሳና ከም ዝነበረ ክነግረኩም። በዚ ቤት ትምህርቲ ሰውራ ትበሃል ኣላ። እሳ ርእሳ ዝኸኣለ ድሓር ምስቲ ቀጻሊ ኣብቲ ካልእ ክስታይ ክንዕልለሉ ኢና። ቤት ትምህርቲ ሰውራ ኣባል ተማሂሩ ካብቶም ንፉዓት ቤት ትምህርቲ ናይ ኣርት ስኩል ዝኸፈተ እዩ። ኣብ ዓዲ እንግሊዝ ከይዱ ዝተማሃረ ሃይለ ሚካኤል ከዓ ኩሉ ግዜ እንታይ እዩ ዝብለኒ ነይሩ? ስለምንታይ ኣብኻ እዚ ናይ ሙዚቃ ክስተይ ትገብር? ሕጂ ዝምልከተኒ መስለኒ ነበረን። ብናይ ሃይለ ሚካኤል ድፊት በል ክመፅእ ተኮይነ ላፕቶፐይ ሒዘ መፂአ ካብ ኣሜሪካ። ኣብ ሳትረ ቤት ትምህርቲ መምህር ኣቤል ጀሚሩ። ድሓር ናይ ኣቤል ብዛዕባ ጀነራል ኖውሌጅ ብዛዕባ ናይ ኩሉ ማለት እዩ ምስ መሃረኒ ናይ እዚ ቪድዮ ኤዲቲንግ፣ ግራፊክስ፣ ገለመታት ገለ። ኣብ መጨረሽትኡ ግን ናብ መን መፅአ? እንደገና ናብ ሃይለ ሚካኤል። ሕጂ በልዛ ዝበልካያ ሕጂ ክገብራ እየ ኢለዮ። ሃይለ ሚካኤል ከዓ ን38 ፊልድ ሰይዱለይ። ፊልድ መፂኻ ነዛ ሶፍትዌር ኣብዚኣ ፅዒኑለይ፣ መፀዓነለይ ከዓ፣ ቁሩብ እቲ ኣጀምር ኣቢሉ ማለት እዩ 38። ፓውሎ ሜጋሚክስ ከዓ መምሃሪ ቱቶርያል ናይ ኪቤስ ሂበኒ ማለት እዩ። ምስ ሃበኒ ኣነ ከዓ ከምዚ ቆልዓ ሓድሽ ባምቡላ፣ ብፍላይ ሙዚቃ፣ እዚ ናይ ሙዚቃ እሞ እዛ ትርእይዋ ዘለኹም ስቱድዮ ማለት እዩ። ድሓር ባዕሉ እዩ ዝምህረካ እቲ ኣቑሑት ባዕሉ ባዕሉ። ይሕብረካ እዩ። በቃ ከም ቆልዓ ሽዑ እንታይ ክገብሮ ጀሚረ፣ ከምዛ ናይ ሞባይል እንዳጠዋወቅኩ፣ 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 እስኹም ከማን ኣብ ገዛይ መፂኹም ትርእዩኒ ኣለኹም ሕጂ። እወ። እዚ ናይ መጀመርያ ማለት እዩ። ሕጂ ምስ ኣበባሲ ወላ ሓደ ሰብ ዝፈልጥ የለን። ኣበይ ኣሕሊፍክዮ እዘን ሽዱሽተ እዘን ካብ ድሕሪ ሰለብሬሽን ድሒርኩም እቲ ምዝያም ኣብ ቦትኡ ኣሎ፣ እቲ ምድራስ ኣብ ቦትኡ ኣሎ። እዚ ከዓኒ ርእሱ ዝኸኣለ ካልእ ዓለም ማለት እዩ። ኣብዚ ካልእ ዓለም ሕጂ ኣብዚ ናይዚ እዋን ዘሎ ሆም ስቱድዮ ማለት እዩ። እዚኣ ናይ ገዛ ስቱድዮ እያ። ንዓይ ከዓ ተገልግል። ጽቡቕ። እስከ እዛ ናይ ገዛ ስቱድዮ ክኾንኪ ገለ ነገር ዝሰራሕክዮ ባስምዕና። ቁሩብ ከስማዓኩም እየ እሞ ንእሽተይ ኣበይ ኮንኩም ኢኹም ሰሪሕክያ? ምስ ተምሃርኮ ዳርጋ ከም መምሃር ተጠቒመሉ ማለት እዩ ዝትርኢ ኣለኻ። እዚኣ ጃምቦ እያ። ጃምቦ ማለት ከዓኒ ጃምቦ ናይ ኬንያ ኣዝያ ህብብቲ ደርፊ እያ። ኣብ 1993 ብሓደ ሶማላዊ ኣብ ማሕበር መንእሰያት እዛ ጁኒየር ትርእይዋ ዘለኹም ወይ ከዓ ትርእይዋ ዘለኺ መብዛሕትኦም መንእሰያት ዝመሃሩላ ዘለዉ ሕጂ ኣብኣ ኮይኑ ሓደ ሶማላዊ ነዛ ደርፊ እዚኣ ትሒዙና። ብኩሉ እንትና እያ ጥዕምቲ። ብኣሬንጅሜንት፣ ኢዚ ኣሬንጅሜንት ኣብዚ ዘሎ ኳየር ሕጂ ኣብዚ እንታይ እዩ ትፅብቑ? እዚ ቁሑት እዚ ክሰርሑልና ከለዉ ሲ፣ ክንጥቀመሉ ንመን? ንከምዚ ከማይ። እወ። ሕጂ እዚኣ ሰላም ትብል ጃምቦ ከዓ፣ ንኣብነት ኣብቲ ኳየር ከስማዓቸ ገለ ክስማዓኩም ምዃኑ ርዳእኒ። እዚኣ እታ ኮንትሮለር ናይ ኪቦርድ እያ። Jambo bana, habari gani, ni nzuri sana. Wa Kenya, wakaribishwa. Kenya yote, kuna matata. ባዕልኺ ተፃዊትክዮ እዚ ኩሉ? እዚ ዋ ሕጂ በብሓደ እንድሕር ኣስሚዐኪ፣ እዚ በይኑ እዩ ስድራ ትሪኦ ኣለኻ ምሽ? ተላሚደሉ። ግን ኣብ ርእስኻ ዘሎ ነገር ሲ ከመይ ጌርካ ኣብ ዝተቐምጦ? ክስተሓዘለይ፣ ክስተሓዘለይ ዘይብሉ ማለት እዩ። ስለዚ ነዚ ግዜ ድሓር ማለት እዩ። እንደገና ጸኒሐ ኸዓ ካብቲ ድምፂ ተስሚዐኩም ከም ዝመስል ማለት እዩ። Wakaribishwa, Kenya yote, kuna matata. Jambo, jambo bana. እዚ ከምዚ ማስተር ከይኮነ ማለት እዩ። አ? ሕጂ ኣብዚ ተመፂኺ ጊታር እያ ኣላ ኣብዚ። እዚ ኸዓ ጊታር እየ ማለት እዩ። እያ ትሪኣ ዘለኻ እያ። እወ። እዚ ኸዓ በዚ፣ እዚ ብሓፂሩ እዚ እንታይ ማለት እዩ? እዚ ኣብዚ በዓል፣ ኩሎም ዓይነት ኢንስትሩሜንት ከምዚ ገይሮም እዮም በቃ ዝሰርሑ። በይንኻ ትሰርሖ ማለት። በይንኻ ተፃዊትክዮ እዚ እዚ ኸዓ፣ ዋ፣ በቃ ሕጂ እዚ ኸዓ ኪቦርድ ከምዚ ማለት እዩ። ዝሰከ ከምዚ ጌርካ ተምፅኦ ማለት እዩ። Jambo, jambo bana, habari gani, ni nzuri sana. እዚኣ ኣዝያ ፍልጥቲ ደርፊ ናይ ኬንያ ኣብ 1994 ናይሮቢ ኣብ ዝኸድናሉ ነዚ ኣጽኒዕና ከይድናስ ነቶም ደቂ ናይሮቢ ከማን ምናልባት ከምቲ ናቶም ኣየድምጾ ንኸውን፣ ግን ሰላም እዩ ትርጉሙ። ኤርትርያ ኣኩና ማታታ ከ ኢልናዮም ሽዑ ከይድና ምሻለኪ ኤርትርያ የእቲና ከዓ ሰላም፣ ሕጂ ከዓ ሰላም ክኾነልና እዩ። ከምኡ ኮይኑ እዩ ዝስማዓኒ። ስለዚ ብኡ ምኽንያት እየ ነዚኣ እስከ ን20 ክንደይ ዓመት ምዃነ ሕጂ ክንደይ ዓመታት ንድሕሪት ተመሊሰ ነቲ ባንድና የዘክረኒ። ብምሉእና ኢና ንፃወቶ ነርና፣ ብምሉእና እተን ኣዋልድ ሸሞንተ ዝነበርና ማለት እዩ። ሕጂ ግን ተመሊስኪ በይንኻ ተፃዊትክያ። ከምኡ እዩ እቲ መስርሕ ሲ ኩሉ ሰብ ይጅምር ከምዚ ናይ ኩዕሶ፣ ከምዚ ናይ ስፖርት ገለ ምሻ ኣሎ ወይ ከምዚ ናይ ሳይክል ጉያ እንዳኸድካ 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 ሕጂ ኣብ ከም ደረጃ በፂሐ ማለት እዩ። ኣጀማምራ እሱ እዩ። ነዛ ደርፊ ኣጋጣሚ ብምግባር የዘኪረልኪ ማለት እዩ። ኣነ ሕጂ መጀመርታ ክነዕልል ኢና ገለ ኢለ ክመፀኪ ከለኹ ሲ ብሓንቲ ኣንግል ብናይ ደርፊ ጥራይ ሒዘ መፅየ ነይረ። ድሓር ምስ ተራኸብና ግን ከምዚ በቃ እቲ ፅባቐኽስ ብጣዕሚ እዩ ብዙሕ፣ ዳርጋ ናብ ፐርፌክሽን በቃ ቀሪብክኒ። ዋላ ኣብዚ ከማን ሕጂ ባዕልኺ ኩሉ ሙዚቃ ተፃዊትኪ፣ ድምፂ ባዕልኺ እቲኺ፣ ዋላ ኳየር ገለገለ ኣዝዩ ፅቡቕ። ሕጂ በየናይ ኣንግል ተዕለልና ይሕሸክ ንዓኺ? ብድላይኪ። ናይ ብሓቂ? ብድላይኪ። ሓረ እሞ ብናይ ብኣልቡም ክንጅምር። ክሳብ ሕጂ ሽዱሽተ ዝኾን ኣልቡም ሰሪሕኪ ኣለኺ መስለኒ። እወ፣ ሕጂ እታ ሻድሸይቲ እንታይ እያ? ሓሙሽተ እቲ ደርፍታት ሓሙሽተ እዩ። እዚኣ ምናልባት ንዓኻትኩም ከም ኣብነት እዞም ዝርእየኩም ዘለኹም ፕሮ ፒክቸርስ ትበሃሉ እዛ ናትኩም ግሩፕ ደቂ 20 ዓመት እዮም፣ ዳርጋ ክሳብ 22 ዓመት እዮም ደቀ እዮም ማለት እዩ። እዚ ኣብ ኤርትራ ናይ መጀመርያ ካሴት ነይሩ። እዛ ትርእይዋ ዘለኹም ብሓዳሻ። እዚ ካቨር እዚ ኣብ ፍራንቸስካና ካቴድራል ተሰሪሑ ተሓቲሙ ማለት እዩ። እዛ ስእሊ ኣብ ኣሜሪካ ያሬድ ጸጋይ ዝበሃል ስኢሉኒ፣ ካብኡ ሰዲደሎም ንኣድማስ፣ ኣድማስ እዮም ኣሕቲሞማ። እዚ ካሴት እዚ ከዓ ካብ ሓደ ዓብዪ ማስተር ሪል ናብ ሓንቲ ሲንግል ካሴት እዩ ዝቐድሕ። ካብቲ ማስተር ሲ ምሽ ሕጂ ሓደ ማስተር ንኩሉ ዘይኮነስ ነፍሲ ወከፍ ካብኡ እንዳተቆርፀ ታውዘ ፅቡቅ ምዕቡል ስቱድዮ፣ ምዕቡል ፋብሪካ ነይሮም፣ ኣድማስ ስቱድዮ ማለት እዞም ሕጂ ኣድማስ ክላብ ኢሎም ዘለዉ ኣብ ኣስመራ በዓል ዩኤል። ኣብዛ ካሴት እዚኣ እውን ዩኤል እዩ ምሳይ ተፃዊቱ ዘሎ። ቬሮኒካ ሰሎሞን በይስታ ኣላ ኣብዚ። ገጠምቲ እውን ዝተፈላለዩ ገጠምቲ እዮም ዘለዉ ኣብዚ። ዜማታት ብምሉእ ናተይ እዩ። ጊታርን ክራርን ኣብዚ ተፃዊተ ኣለኹ። ኣሬንጅመንት ከዓ ናተይ እዩ ኣብዚ ብምሉእ ማለት እዩ። ሕጂ ዝስምዐኩም ደርፊ ከዓ ናይታ ቀዳመይቲ ካሴተይ ሓንቲ ደርፊ ማለት እዩ። ክዘልል እዮም ሪኦማ፣ ኢራብ ኢሎማ፣ ኢራብ ኢሎማ፣ ኢራብ ኢሎማ ንዓለም ዓለም። እዮም ሪኦማ፣ ኢራብ ኢሎማ፣ ኢራብ ኢሎማ፣ ኢራብ ኢሎማ ንዓለም። ጀግበርዩ ተሰብዋን ተፈላሊና ኣይተረፍናን። ሃራይ፣ እተን ካልኦት ኣልቡም ከ? እተን ካልኦት ኣልቡም ቁፅሪ 2 መቑርሰይ እያ ትብል። መቑርሰይ ኣልቡም፣ መቑርሰይ ኣልቡም። እዚኣ እታ ካልኣይቲ ኣልቡመይ መቑርሰይ እያ ትብል። እዚኣ መቑርሰይ ትብሕሰም ዝነበረ ጣዕሚ ክናፈቕ ንዓይ ንሱ የዕብየኒ ትብል። ናይ ሰሎሞን ፀሃየ ግጥሚ እዚ ካብቶም ዓበይቲ ደረስቲ፣ ኣፈናዊ መፅናዕቲ ፅቡቕ ዓቢ ክሳይ ገይሩ ዘሎ። ኣብ መፅሓፉ እውን ሳሕል ትብል እውን እዛ ደርፊ እዚኣ፣ እዛ ግጥሚ እዚኣ ኣብኡ ውፅእዋ ኣሎ፣ እታ ግጥሚ ማለት እየ። ስለ ባንዴራኦ ወላድ ሓንቲ ማጠን ወሓዚት ሓወልተይ ንግስቲ ቁም ነገር። ጭር ሰሚዐ ደወል ትጽቢተይ ይሰምረለይ ደኾን ድሌተይ። መቑርሰይ ዓብ ርእስቲ ኣዝያ ፍትውቲ ደርፊ እያ። ኩሉ በዓል ቴሌፎን ገለመታት ኣብዚ ክስያ ኣሎ። ሳልሰይቲ እዚኣ እስካ ወረታ ካቨራስ እንድዕበያ ከይዳ ተመቒላ ከማን ገሪሙ ኣሎ። ግን ኣማን ናተይ እያ ትብል እዚኣ። እዚ ከዓ ክሳዕ ሕጂ ትሰምዖ ዘለኹም ደርፍታት እዩ። ሳልሰይቲ ምዃና እያ እዚኣ። ኣዝንቐለይ ቁሩብለይ እንታይ ዝኽዳንካ ኸ ዘይፈልጦ ጨና ጨኒኒ ኣንታ ናይ መን ናይ መን ናይ መን ዲኻ ርሕ የብለይን ብዘይ ብኣኻ ኧረ በጃኻ ኣለዋ ድየን ንዓይ ዝቃረታ ግምት ህበን። ራብዐይቲ እዚኣ እያ። ራብዐይቲ ከዓ ራብዐይቲ ኣፍሪቃ እዚኣ መቸም ደሓን ራብዐይቲ እያ። ኣፍሪቃ ብዙሕ ታሪክ ኣለዋ፣ ብዙሕ ሽግር ኣለዋ፣ ብዙሕ ነገር ኣለዋ። ኣብ ካልእ ግዜ በዚኣ እዚኣ ከምዚኣ መባልዕተይ ድያ ኣይኮነትን ኣይፈልጥን እየ፣ ግን ኣዝዩ ትርጉም ዘለዎ ክስያት ኣሎ። ኩሉ ትርጉም ኣለዎ ደርፍታተይ፣ ግን ናይ ብሓቂ ሽግር ዝረኸበት ከምዛ ኣልቡም እዚኣ ኣብ 2007 ካብ ጀሚረ ካብ ምሕታም ክሳዕ ምዝርጋሕ ዘጋጠመኒ ዕንቅፋታት መሊኡ። ምክንያቱ ስእልካ ዝኸድካ የለን፣ ከይትጋገዩ። ከምዚ ስእልካ ስሙዝ ብመብልዕ ቁርሲ ዝቕርበልካ ሰብ ከምዚ የለ እዚኣ ፍለጡ። መብልዕ ቁርሲ ቀሪቡ ዝተዋህበ ሰብ ፀገም የብሉን። ምክንያቱ እቲ ሓደ ሚነዋለ እዩ፣ እቲ ሓደ ከቐብል እዩ፣ እታ መንደቕ ክትስራሕ እያ። ባዕልኻ መንደቕ ጌርካ፣ ባዕልኻ ሚነዋለ ኮይንካ፣ ባዕልኻ ክትነድቕ፣ ባዕልኻ ተሰኪምካ ካብኻ ክትከይድ ገለ ቀሊል ኣይኮነን። ስለዚ ናይዚኣ ሽግር ሓደ መዓልቲ ብዝርዝር ክመፅእ እዩ። ብደረጃ ቪድዮ እውን ኣለኒ ሕጂ ክወጥ እዩ። ዛትስ ዋይ ሕጂ ሰብ መምስ ረኣያ ዝያዳ ከስተማቕራ እዩ። ከስተብህለላ ኢኻ ብፅቡቅ ገይሩ ማለት እዩ። ኩኒ ኩኒ ሰላም ኣፍሪቃ፣ ኩኒ ኩኒ ራህዋ ኣፍሪቃ። ሓምሸይቲ እዚ መን ረኽቦ ትብል እዚኣ እሞ ልክዕ ነይራ። እዚ መን ረኽቦ ክደርፋ ከለኹ ሲ ነቲ ኩሉ ዕንቅፋታት ሰጊርካ፣ ነቲ ኩሉ ሽግር ሰጊርካ ኣብ መጨረሽትኡ ሲ እዚ መን ረኽቦ፣ እዝጊ ዝሃቦ፣ ረቢ ዝሃቦ እያ ትብል። ልክዕ ከምቲ ኣብዚ ደርፊ ዝደሪፍየ ዘለኹ ከዓ ንዓይ ሓቂ እዚ መን ረኽቦ ነው ልክዕ ክሳዕ ሕጂ። እዚስ መን ይረኽቦ? ዋላ እዚ ሕጂ ገዛ እዚ እቲ ቁሑት ዘይኮነስ እቲ ከምዚ ዓይነት ደረጃ በፂሕካ፣ ነብስኻ ክኢልካ ኣብ ገዛይ መፂኹም ከዓ ደቅና መፂኹም ከዓ ኣብ ገዛና መፂኹም ስቡ ኣባታይ ትገብር ኣላ ኢልካ ክሳዕ ከምዚ ክትፍትሽ ምኽኣል ቀሊል ኣይኮነን። ስለዚ እዚ መን ረኽቦ? ሴሌብሬሽን በቲ ናይ መበል 25 ዓመት ዘርጊሐያ ማለት እዩ። መቸም እዚ መን ረኽቦ ማለት እዚ እዩ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። እዚኣ ከዓኒ ኢንስትሩሜንታል ከም ዝብለኩም ዘለኹ መቸም እዛ ሽግር እዚኣ ምስ ኣጋጠመት ሓደ ሓደ እዋን ሽግር ምስ በዝሐካ ኩሉ ግዜ መፍትሒ ኣብ ምንዳይ ኢኻ። ከምኡ ስለ ዝኾነ እንታይ ሓሲበ ሽዑ መጨረሽቱ እዋ እዚኣ ክንደይ ሽግር ሒፋስ ከዚኣ እዞም ደርፍታተይሲ ብጣዕሚ እንደ ዝፈትዎም ቅድም ኣነ እየ ዝፈትዎም። ናይ ብሓቂ እየ ዝፈትዎም። ነተን ኣብዚ ዘለዋ ኢንስትሩሜንት ኣብ 2011 እዚኣ ትሪእያ ዘለኺ ቀፃሊ ሬድዮ ትሰምዕዎ ይሰምዕዋ እዮም ብዙሓት ሰባት ትፈትዋ እዮም። ግን ግዜኻስ ኣብ ምንታይ ተሕልፎ? ነዚኣስ ብኢንስትሩሜንት ገይረ ደይሰርሓ ነቲ ደርፍታተይ ዜማታት ሲ ብሙዚቃ እዩ ዝሰርሓ። ጊታር ምሳይ ኣላ፣ እታ ክራር ምሳይ ኣላ። ፓውሎን ጆንን ከዓ ምሳይ ኣብዚ ኣሰንዮምን ማለት እዩ። ፓውሎ ሰሎሞን ማለት እዩ። ሕጂ ናይ ገዛእ ርእሱ ስቱድዮ ገይሩ ኣሎ። ጆን ከዓ ጆን ገብረ ንጉስ ከዓ ኣብዚኣ ክልቲኦም ከም ኪቦርድ ኣለዉ ምሳይ። ኣነ ከዓ እዛ ጊታር ክራርን ሒዘ እንድዒ ኣነ ከምዚ ዝበልኩኹም መውፅኢ ሽግር እየ እስከ ምሻሎ ገለ ነገር ክትገብር ኣለካ ኢልካ ትሓስቦ ግን ቀፃሊ ክስማዕ ምኽኣላ ዓብ ነገር እዩ። ሕጂ ከዓ ብዓብዩ ኣብዚ ቀረባ ክሳይ ኣብ ኦንላይን ክትመፅእ እያ። እዚኣ ከዓ እዚኣ ትሪእዋ ዘለኹም ርኢኹም ኣበባ ሃይለ ዝረኣያ እሞ እንታይ ትበል? ሕጂ ኣብዚ ካሕሳይ በርሀ ኣሎ፣ ኣብዚ ኤልሳ ኪዳነ ኣብዚ ኣሎ፣ ኣበባ ሃይለ ከዓ ኣብዚ ኣላ። ናይ ሰለስቴና ኮሌክሽን እያ። ካብተን The Melody of ነጅም ዋን መቸም ሽዑ ሓቂ ንፉዓት ፕሮሞተር ንፉዓት ስፖንሰር ነይሮምና እዮም። ካሴት ዝዕድጉ ገለታት ገለ እዘን ሰለስተ ደርፊ ኣለዋ ንብዚኣ ልዋም ለይቲ ትብል ቀፃሊ ኣብዚ ሬድዮ ከማ ተሰሚዕኩማ ክዓፅዋ ከሎ ብልዋም ለይቲ ዝዓፅዋ ምስኡ ምስኡ ዝሕሸኒ ምስኡ ትብል ኣብዚኣ እያ። ሳልሰይቲ ከዓ ቤት ትምህርተይ። ሕጂ እዛ ከዓ ቤት ትምህርተይ ትብል ከዓ ኣዝያ ፍልይቲ ደርፊ ማለት እዩ። ሰለስተ ኣለዋኒ ማለት እዩ። ከም ዝመስል እቲ ኣልቡማት ኣሰራርሓ። ፅቡቅ። እዚአን ኩለን ኣልቡምሲ ኣብ ግዜ ሲዲ ወይ ከዓ ኣብ ግዜ ካሴት እየን ተሰሪሐን። ኣብቲ ሽዑ ዝነበረ መስርሕ ንሓንቲ ደርፊ ወይ ከዓ ንሓንቲ ኣልቡም ምልእቲ ከተፍርን ምስዚ ናይ ሕጂ ዘሎ ግዜ ምስ ዲጂታላዊ ማርኬት ማለት እዩ ምስ ናይ ዩቲዩብ፣ ስፖቲፋይ፣ ኣይቲዩንስ ገለ ኣነፃፂርክስ ከመይ ትርእዮ? እቲ ዝበለፀ ሕጂ ክልተ፣ ኣነ ነዛ ዓለም ከመይ ጌርካ ክትገልፅያ ድሕሪ ኢልክኒ፣ እዚ ኣብቲ ናይ ብሓቂ ዓለም ኮይና ዝሰራሕና እዩ። ኣብታ ናይ ብሓቂ፣ ኣብዛ ናይ ሓሶት ከዓ፣ ሕጂ ዋላ ንኣበባ ቅዳሕ ኣቢሎም ከዓ ናብቲ ክሸጥዋ ክእሉ እዮም። እንታይ ንምባል እየ? እስኻ ብልክዕ ንስኻ እዚ ምስ ላይቭ ዝተኣሳሰረ እዩ። ንሕና ኣብዚ ኣልቡም ክንሰርሕ ከለና ኣብ ስቴጅ ንፃወት ኢና ንሰርሕ ንሕና። ኣብ ሪኮርዲንግ ዝስራሕ ወይ ኣብዚ ስቱድዮ ሕጂ ኣብዚ በይነይ ኢለ ሰሪሐ ገለሲ ላይቭ ከይደ ክደግሞ ክእል ኣለኒ። ሕጂ እዚ ንሪኦ ዘለና ከዓ እቲ መደናገሪ እንታይ ፍልልይ ኣሎ እንድሕር መፂኺ፣ ንሕና ኣብ ላይቭ ኢና ዓቢና። ደርፍታትና ምስ ደረፍናዮም ሓድሽ ደርፊ ደሪፍካ ኣብ ስቴጅ ትወፅእ ተላምዶ ነቲ ህዝቢ ሽዑ ንሽዑ። ድሕሪኡ ካሴት ንቆርፆ፣ ፅቡቅ ከዓ መፅእ። ብቲ ውድድር እውን ዳርጋ ብክስታይ እዩ ነይሩ፣ ብካሴት እዩ ነይሩ ማለት እየ። ሕጂ ሲንግል እቲ ደርፍን እቲ ገንዘብን፣ ኩሉ እንትኑ ብጣዕሚ ከቢድ እዩ። ሕጂ ክስራሕ ከሎ፣ ፕሮፌሽናል እዚ ሕጂ ኣይቲዩን ስፖቲፋይ ገለምታ ዝበሃል ነገር ሲ፣ ኣይንሓስቦን ከማን ንሕና። ብዝኾነ ግን ድሕሪ 2018 እዚ ኣልቡማተይ ማስተር ሳላ ዝፀንሐ፣ ነዚ ክገብር ከዓ ሳሚ ብርሃነ፣ ሕሹኽ ምስ በለኒ፣ ኣበባ ከምዚ ክትገብሪ ትኽእል ኢኺ ምስ በለኒ፣ ብድሕሪኡ፣ ብሓንእቶ ሓደ ሓውና ከዓ ምስ ከምኡ ዓለም ኣላልዩኒ የመስግኖ በዚ ኣጋጣሚ። ኣብቲ ናይ ዋንነት ዝምልከት ከ ሕጂ ንኣብነት ኣብ ሲዲ ኣብ ካሴት ከለዉ ኣብቲ ሽዑ ግዜ ዋንነቶም ናትኪ ድዮም ነይሮም? እዋ፣ ኣብቲ መጀመርያ፣ ካብ መጀመርያ ከመይ ነይሩ? ፅቡቅ ዘረባ ኣልዒልኪ። ኣብታ ቀዳመይቲ ካሴት፣ ካብ ሓንቲ ካሴት ሲ፣ ካብዛ ካሴት ዘርኣኹ 12 ብር እያ ትሸየጥ ነይራ። ጥዑም ግዜ እንዲና ንብሎ። 12 ብር እዚኣ ትሸየጥ። ካብዛ 12 ብር 3 ቅርሺ ናባይ መፃ ማለት እዩ። ካልእ ግን 3 ቅርሺ ዋንነት ብዙሕ ዝርዳእ እዩ ግን፣ ግለቡሽ ሽዑ ፐርሰንት ብዙሕ ማለት እዩ። እዩ። ፐርሰንት ሕጂ ሳቶም ስለ ኣፍረይቲ ስለ ዝኾኑ ናብቲ ካሴት ይኸይድ። መዋልስ ትረኽቡ ነይርኩም ኢኹም ኣብቲ ሽዑ ግዜ ማለት እዩ። ዋ፣ እንታይ ትሰልዲ ዳ ሽዑ እንዲ ነይሩ? ሽዑ እሞ ደይ ንፈልጦ ከማን። ኣነስ ወረ ትሰልድስ ባዕሉ እዩ ዝመፀኒ ከማን ድገርመኩም። ኣነስ ከይደ ይፈልጥን እየ ክሳብ ሕጂ። ባዕሉ። ግን እዚ ክብለኩም ከለኹ ገንዘብ ነይሩ። ከመይ ገንዘብ በልኒ ፅቡቅ። ኮፒራይት ዝበሃል፣ ምቕዳሕ ዝበሃል፣ ነዚ ካሴት ሙሉእ ቀዳሕ ይውዕል እዩ ሰብ ክሰርቀካ። ክንደይ ካሴት ከሕትም እዩ፣ ክንደይ ከ ክዝርግሕ ኣየዋፅኦን እዩ። እዎ። ዋላ ክሰርቕ ተደለየ። ኦኬ፣ ብምቕዳሕ ከዋፅኦ ክእል እዩ። ግን ሽዑ ሰብ እንታይ ምዕቡል ነይሩ ዝከረና፣ ኣነ ሽዑ ካብ ኢትዮጵያ ማስተር ሳውንድ ዝበሃሉ ነይሮም ኣብቲ እዋንቲ። ኣድማስ እዮም ደከፋፍልዎ ነይሮም፣ ንዓይ ከዓ ማስተር ዘይትሸጥልና ንኢትዮጵያ ከነከፋፍል ኦኬ። ኢሎምኒ። ብጣዕሚ ብዙሕ ዛንታ እዩ ዘለኒ። እዎ። ኣብዛ ኣልቡም ቀዳመይቲ ብፍላይ፣ ሓንቲ ደርፊ ኣላ ኣብዚ። ኣነ እንታይ ሕልሚ ነይሩ ንመስለኩም? መኣስ እየ ኢንተርናሽናል ኣርቲስት ዝኾን? ምስ መን? ምስ ሹሻን ባንድ። ኩለን ደቂ ኣንስትዮ። ሹሻን ባንድ ናይ ደቂ ኣንስትዮ። ኩለን ደቂ ኣንስትዮ። መዛኑ ማለት እዩ። ናይቲ እዋንቲ መዛኑ፣ ዝነበርና፣ ካባና ዝዓብያ፣ ካባና ዝንእሳ፣ ገለምታት ገለ ብዝኾነ ግን እንታይ ንምባል እየ? እዚ ኣብ ዑደት ተፃዊትናዮ። ኢራብ ትበሃል ካሴት ከዓ ኣብ ቀረባ ግዜ ክሓትም እየ ከዓ ብል ኣብቲ ስቴጅ እንዳኸድኩ። መታን ክሸየጠለይ ክፈልጡ። ምክንያቱ እወ። ከመይ ገይረ ፍለጥ እየ ዝሓስብ ዘለኹ። ሓንቲ ተዳሊኻ ነርክ ዲኻ ተዳለዊ ኢራብ ትብል ካሴት? ሓቲመያስ ንኣሜሪካ ከይደ መኣስ እያ ትርክበኒ ብል ነይረ እታ ካሴት። ኦኬ። ሓቲመያስ ከርክቡን እሞ ኣብ ኣሜሪካ ኣብ ነፍሲ ወከፍ ስቴጅ ክሰጣ ግን ኣየርከበትን። ብዝኾነ ደሓን ፐርሰንቴጅ ሰምቲ ኣልዒለ ክመስለኪ ካሴት ይሽየጥ እዩ። እወ። ኣነ ይሸጥኳን እዚኣ። ድሓር ኣብ 99 እቲ ናይ ምሻጥ እንዳወሓደ እንዳወሓደ ከይዱ ምሽ ገለ፣ 2 ዓመት 3 ዓመት ተሰሪሑስ ሓደ ካሴት ተሸይጡስ ተሸይጡ ማለት እዩ። ሕጂ እታ ማስተር ምለሱለይ ካኢለ ማለት እዩ። እታ ማስተር ዋንነተይ ተረኪበያ ካብ 99 ናብ ሲዲ ቀይረያ ሽዑ። እቲ ማስተር ወሲደ ኣብ ኣቢስ ስቱድዮ ዝበሃሉ በዓል በረቐ ዝነበሮ ማለት እዩ ናብ ሲዲ ተለዊጣ፣ ናብ ሙሉእ ኣብ 99 ዝነበረ ዑደት ድሕሪ ናይ 98 ዝነበረ ኲናት ኣብ 99 ሓደ ልቢ ዝበልኩሉ ሙሉእ ዓለም ሓደ ልቢ እትየ ነታ ካሴት ናብ ሙሉእ ዓለም ዘርጊሐያ። ሽዑ እውን፣ እዞም፣ ኣብዚ ኣለዉ እንዳ ጂቲ ኣብዛ መቑርሰይ ኣብ ካልኣይ ነዚኣ ዓዲጎምለይ ማለት እዩ። እዚኣ ብፐርሰንት ሳቶም እውን ድዒ ገለ ወሲዶም፣ ወሲዶማ። መቸም ኣነ ከም እዋ። ዝበልኩ ዘለኹ ብዛዕባ ገንዘብ ኣይቆፃፀር ነይሩ፣ ግን ከመይ ጌርካ ሽምካ ተዕቢ እዩ ነይሩ። እዚኣ ግን ዝተዓደገት ኣልቡም እዚኣ እያ። ናይ ብሓቂ ተዓዲጋ ሽዑ። መቑርሰይ። እዋይ፣ ቀሊል ኣይነበረን። እቲ ገንዘብ ሲ ብዙሕ ኣብዚ ተደይተዛረብና ይሓይሽ። ሕጂ ክትሪኦ ከለኻ ግን ኣዚና ጽቡቕ ግዜ ነይሩ። ሲንግል እዚ እውን ተገዚኡ እዩ ሽዑ ኣብቲ ሰዓት። ሕጂ እቶም ሰባት እቶም ዝገዝኡ እውን የለውን። እቲ ትካላት ፋሕ ኢሉ፣ ከምኡ ጌርኩም ረእይዎ ሕጂ። ሕጂ መጨረሽትኡ ዋና መን እዩ? ባዕልኻ ኢኻ። ዓመታት ይሸጡ እሞ እቲ ሰልዶም ኣብኡ ምስ መለስዎ ድሕሪኡ እዚ ናይ ዋኑ እዩ ማለት እዩ። ንዓኻ መልሱልካ ነቲ ድምፃዊ። እሶም ኣይመልሱልካን እዮም፣ ባዕልኻ ትመልሶ። ኣነ ማስተር ናተይ ኩሉ ግዜ ማስተር ኣለኒ። ኣነ ከም ኣበባ ዝተጠቐምኩሎም ማስተረይ ኩሉ ግዜ ኣለዎ ምሳይ፣ ኩሉ ዶኮመንት ኣሎ ምሳይ። ሕጂ እታ ናይ ኣድማስ ፐርሰንት ስለ ዝነበረ ጠጠው ስለ ዝበለ ኢናፍ 99 ማለት እዩ። ማስተር ተረኪበ ሽዑ ሲዲ ስቲል ኣብ ትሕተይ ዘሎ ማለት እዩ። መቑርሰይ ተሸይጣ። ምስ ተሸጠት ከዓኒ እሱ ከዓ ሲድን ካሴትን ኣብ ሰዓቱ ከዓ ተሸይጡ። እቲ ኮፒራይት ወይ ከዓ እቲ ደርፍታት ግን ናተይ እዩ። በጋጣሚ እቲ ፅቡቕ እንታይ እዩ፣ ኣነ ኩሉ ንዕድጎ ስለ ዝነበርና ማለተይሲ ይዕደግ ይግዛእ ገለመታት ነይሩ። ብምሉኦም ከዓ ኣጋጣሚ እቶም ሙዚቃ ናተይ ስለ ዝነበሩ ብከምኡ ደረጃ ክንሓትት ፀኒሕና። እንዳኸፈልካ እንዳኸፈልካ ግጥሚ ትኸይድ፣ ገለ ትሸይጥ፣ ገለ ትኸይድ፣ ከምኡ እዩ ነይሩ። ኣብዚ ናይ ሕጂ እዋን ግን ከመይ እዮም ዝሰርሑ ዘለዉ ይፈልጥ፣ ናተይ ከዓ ኣሰራርሓ ኣለኒ ማለት እዩ። ስለዚ ኣብቲ ናቶም ኣትየ ብዙሕ ክዛረብ ኣይክእልን እየ። ኣብታ እዋን እቲኣ ዝነበራ ናይ ካሴታት ግን ከም ዝበልኩም ዘለኹ ካብ 2-3 ዓመት ኣይሓልፍን እዩ ማለት እዩ። ሕጂ ብምሉእ እዚ ኣልቡማትኪ ኣበይ ክንረኽቦ ንኽእል? ዝኾነ ተዓዛቢ ደልዩ ክሰምዖ እንድሕር ደልዩስ ኣበይ ክንረኽቦ ንኽእል? ኣበይ ሒዝክዮ ኣለኺ? ሕጂ ዝገርመኩም እቲ ፅቡቑ ሓሙሽቲኡ ኣልቡም ቅድሚ ኣብ 2018 እዩ ጀሚሩ። ኣብ በዓል ኣይቲዩንስ ዩቱብ ናተይ እውን ሽዑ ጀሚሩ። ሕጂ ከም ዝበልኩ እምነት ኢና ንኸይድ ኩላትና። ሕጂ ዶ ክስልኩ ኮይነ ብውሕዱ ውዕል ክገብር ፈቲነ እንደ ግን እኹል ኣይኮነን። ቅድም ቅድም ዝዓበየ ፀገም እንታይ ኣለና መስለኩም? ኣብ ኤርትራ ኮይንካ፣ ኣነ ኣብ ኤርትራ ዝነብር ኣርቲስት እየ። ኣብኡ ተዝነብር ዳይረክት ምስ ኣበባ እዩ ትርክብ። ሕጂ ግን ሓደ ዩቱበር ክሕዘልካ ኣለዎ። ሓደ ናይ ከምኡ ዓይነት ክእለት ዘለዎ ጥራይ ዩቱበር ምዃን ኣይኮነን፣ ኪንኡ ከማን ኣሎ። ከመይ ጌርካ ኮንትሮል ትገብሮ? እዚ ናይ ኮፒራይት ምምዝጋብ እንድሕር ዘይተመዝጊቡ ካልኦት ሰባት ክሰርቅዎ ብቐሊሉ ይኽእሉ። ሕጂ ነዚ ዝገብሩ ከዓ ውሑዳት እዮም። እቶም ክኢላታት ኤርትራውያን ውሑዳት እዮም። ዋላ ኣበባ ሃይለ ትኾንሲ ሽመይ እታ ኣበባ ሃይለ እምበር እቲ ኮንትሮል ወይ ንዑ ዝቆፃፀሮ ንዕኡን ነቲ እግዚኣብሄር ንቦ ማለት እዩ። ግን እቶም ንፋዓት እንታይ ይገብሩ? ብምሉኡ ሪፖርት ክገብሩልካ ክእሉ እዮም። ኣብዚ ክንበፅሕ ኣዝዩ ምስቲ ናትና ልምድን ምጥብባቕን ኣሚንካ ምስ ገደፍካሎም ብድሕሪኡ ኣነ እንዳተምሃርኩ እየ ዝነብር ክሳብ እዛ ሰዓት እዚኣ። ማለተይሲ ብእምነት እየ ዝነብር። ብዙሕ ብዙሕ ዳሕ ከምኡ እዩ በቃ መካይዲ እቲ ዕንቅፋት ገለ የጋጥመካ ካልእ መፍትሒ ትገብር ገለ። ግን ኣነ ተመዝጊብ ናተይ ይሓይሽ። ኣብ ኣይቲዩንስ ኣሎ ሕጂ ካብ 2018 ጀሚሩ እዩ። እንታይ እዩ ዝበሃል ዘሎ ኣክሰስ ክህልወካ ኣለዎ ብዛ ዓዲ። ኣብዚ ኮይንካ ሲ ኣብ ትሕቲ እግዚኣብሄር ማርያም ሓግዝኒ ኣብቲ ኣነ ዝሓስቦ ስምርለይ እንዳበልኩ እየ ከይድ ዝኽእል ማለት እየ። ሕጂ ርእሱ ዝኸኣለ ግን ውዕል ክህልወካ እቲ ዝበለፀ እዩ። ትገብሪ ዲኸ እንድሕር ኢልክኒ እስቲል ከማን እቕፅል ኣለኹ ብእምነት ዝገርመክ። ምክንያቱ ሓንቲ እምነት እዩ በቃ። ውዕል ጌርክስ ኣበይ ከይድካ ከተተሓሳሰብ ናይ ብሓቂ ተመፂኺ። ንኣብነት ዝዓበየ ፀገምሲ ቤተሰብካ ተሃለካ ዝበለፀ ንፉዕ ቤተሰብ ማለተይሲ ብቐረባ ካብቲ ቤተሰብካ ከም ገለ ተኮይኑ ከማን በቲ ሓደ ሓውካ በቲ ሓደ ዘመድካ ጌርካ ትረኽቦ። በዚ ሞያዊ ጥራይ ስለ ዝኾነ ኢልካ እንድሕር ኬድካሲ ምስ መን ኢኻ ክትዛረብ ማለት ናይ ሕልና ጉዳይ ጌርካ ዜርካ ማለት እየ። ብዝኾነ ግን ካብ ዘይምህላው ምህላው ይሓይሽ። ብዝተኻእለ መጠን ሕጂ ወይ ደኣ ከም ዝበልኩ ኣዝዩ ሰፊሕ እዩ ናተይ ኣብ ሓደ መዓልቲ ክትዛረበሉ የሸግር እዩ። ትነቅሕ ትመሃር ኪንኡ ከ ኣሎ። ሕጂ መሓዙተይ ንስኻትኩም ደቀይስ ናብ መሓዙተይ ቀይረኩም ኣሎ፣ ናብ መሳርሕተይ ቀይረኩም ኦልሬዲ። እዛ ሕጂ ንገብራ ዘለና ንባዕላ ኣፍልጦ ንክገብሮም ኣብቲ ናትኩም ዕድመ ዘሎ ይሕግዝ ማለት እዩ። ሕጂ ኣብ ኩሎም ሚዚክ ዩቱብ ዝበሃል ኣሎ። ዩቱብ ናተይ ተሰቕለ ኣሎ። ገና ከዓ ብሕጂ ዘይተሰቕለ ዝተቐረበ ዝስቀል ዝደልዮ ነገር ኣሎ። ኣብ ኣማዞን ኣሎ፣ ኣብ ኣይቲዩንስ ኣሎ፣ ኣብ ስፖቲፋይ ኣሎ። ካልእ ዝተፈላለዩ ድኳናት እዩ ዘሎ ሕጂ። ሳውንድ ዶ ገለ ገለ ስትሪም ዶ ገለ ዶ እንታይ ዘይበሃል ሲ ዘየለ ኣነ ይርኤ ኣብቲ ኣትየ ይርኤ። እዚ ንባዕሉ ካልእ ንቕሓት እዩ፣ ካልእ ትምህርቲ እዩ። ምስዞም ናይ ኣይቲ ቆልዑ ትራኸብ ሓንሳእ ንፉዓት ናይ ኣይቲ ኣታ እዚኣ እምበር ከም ዝጋጢማት እንተ ክፈትሓ ክእል ናይ ገንዘብ ሕጂ ምስ ኤዲተራት ምስዞም ናይ ኣይቲ ምስዞም ናይ ሶፍትዌራት ኮታሲ ባዕሉ እዩ ዝመርሓካ ንክብለኪ ኢለ ሕጂ ኣብ ከምዚ ኩነታት ኣለኹ። ስለዚ ይሓይሽ። ይሓይሽ፣ ግን ካብ ዘይምህላው ምህላው ይሓይሽ ማለት እዩ። ስለዚስ ኣብ ኩሉ ኣበባ ሃይለ ኢሎም ኣትዮም ኣብ ስፖቲፋይ፣ ኣይቲዩንስ፣ ኣብ ዩቲዩብ ብፍላይ ከዓ ክረኽቦ ይኽእሉ እዮም ማለት እዩ። ብፍላይ ኣብዚ ዘለዋ ብምሉአን ኣልቡማት እቶም ናይ ቀደም ኣብ ከምኡ ክሰምዕዎ ይኽእሉ። ጠዊቖም ዩቱብ ሚዚክ ከም ኣርእስቲ ናይቲ ደርፍታቱ። ካልእ ከዓ ካብ ናትኪ ባህርያት ቀንዲ ድመሰጠኒ ዝፈተኽዎ ሲ ፌሚኒስት ኢኺ። ከምዚ ኣብ ደቂ ኣንስትዮስ ብጣዕሚ ኢኺ ትግደሲ። ዋላ ከማን ከነዕለኪ ከለና ሲ ዳርጋ ናባይ ፎከስ ጌርኪ ኢኺ ትማኽርኒ ነርኪ። ካበይ እዩ መፂኡ? ዋላ እቲ ናይ ሹሻን ባንድ ኩላትክን ደቂ ኣንስትዮ ኢኽን ነርክን ገለ ኣብ ደርፍታትኪ ኩሉ ዋላ መብዛሕትኡ ደርፍታትኪ ከዓ ንደቂ ኣንስትዮ ዘተባብዕ ናይ ደቂ ኣንስትዮ ታሪክ ዝገልፅ ብሓቂ ገለ እዩ። ኤርትራዊት ንኣብነት ከም በዓል ኤርትራዊት፣ ኢራብ፣ ወሓዚት ናይ ደቂ ኣንስትዮ ደኣ ሓደ እዚኣ ደቂ ኣንስትዮ ጥራይ ዘይኮነስ ደቂ ኣንስትዮ በላሕቲ እኮ እየን። ደቂ ኣንስትዮ ስነ ስርዓት ዲስፕሊን ኣሎ ኣብ ደቂ ኣንስትዮ ብውሕዱ ማለት ሲ ናቹራሊ ብባህሪ እዩ። ኣብ ሓንቲ ቤተሰብ ሓንቲ ጓል ኣንስተይቲ ኣገዳሲት እያ። ኣብዚ ዕድመ እንዳዓበዩ እንዳዓበዩ ክመፁ ከሎ ኣብ ናተይ መፅናዕቲ ክሪኦም ከለኹ እሞ መጨረሽትኡስ ጓል ኣንስተይቲ እያ ንሰብኣይ ናይ ብሓቂ ተሰሪሓ እየ ዝብል ሕጂ። ምክንያቱ ጓል በይና ክትነብር ትኽእል እያ። ሰብኣይ ግን በይኑ ክነብር ኣይክእልን እዩ። ናይ ብሓቂ ስትረስ ትገብሩ ቀልጢፎም እዮም ከዓ እንድኸዱ። ብዙሕ ዝፀንሕ ሰብ የለን ድሕሪ ሰበይቶም። ድሕሪ ሰበይቶም እዋ። ድሕሪ ኣስተቢልኩም ኮንኩም ማለት እየ። ሕጂ ፅቡቅ ጌርኩም ሓዝዎም በዚ ኣጋጣሚ ነተን ኣንስትኹም በልዎም ነተን ደቂ ኣንስትዮ። ምስ ዕድመ እየ ከምኡ ዝብል ዘለኻ ሕጂ ኣብ ዝተመክሮ ገይረዮ ዘለኹ ሲ ደቂ ኣንስትዮ እንተ ዝሕዝኦ ነይረን ኣሎ ናይ ደቂ ኣንስትዮ ንፉዓት ከለዋ ኣብቲ ናትና ሞዛኑ ዝነበራ ንፉዓት እየን ብሓቂ። ኣብቲ ናተይ ዝነበራ እዋናት ንፉዓት እየን። ሙዚቀኛታት ገለ ነይረን ግን ይጅምርኦ ይገድፍኦ ይጅምርኦ ይገድፍኦ። ብቐዳማይ ኣብርሃም ስለ ዝሓተተኒ ኣብ ሬድዮ ምስ ኣብርሃም እውን ህልወና ኸውን እዩ ብዝሰፍሐ ኢልና ስለ ዘለና ግን ካብ ኣልዓልኪ ሓቂ ኺ ንመጀመርያ ድሕሪ ትርሓስ ክፍላይ ኣብ 2005 ኢንተርቪው ምስ ኣግበረትንስ ንመጀመርያ ግዜ ምሳኻ ቀርብ ኣለኹ እንድሕር ኢለኪ ስታ ክትብሊ ኢኺ። ኣነ ጓል ኣንስተይቲ እዋ ጋዜጠኛ ኸዓ እሞ ዕድለኛ ድሕሪ ትርሓስ ክፍላይ 2005 ኣብ ቴሌቪዥን ኤርትራ ኣብ 2023 ኣብ ዲሰምበር ሲ ሪሃም ምስ ሪሃም ገብር ኣለኹ ድሕሪ ትርሓስ ክፍላይ። ትዝታ ክሕድስ ብጾተይ ናይታ ደማ ኣዲ ፍልጠተይ ቤት ትምህርትና በረኻ። ስለዚ ብጣዕሚ ዕድለኛ ብጣዕሚ። እወ ኣነ ከዓ ካብ ትርሓስ ናባኺ ወሪደ ይኣርጉ ነበረ ኣለዉ እቶም መዛኖይ ስናዓይሳ ኣርጉን እዮም ከማን ድገርመኩም። ሕጂ ግን ኣነ ምሳኹም ሕደስ ኣለኹ ኣፕዴት ገብር ኣለኹ ሪኢኻ ኣለኻ። እንዳነኣስ ስለዚ ሲ እዚ እንስሳስ ህይወትና ከምዚ ናይ ቆፅሊ ገምታት ስኢልካ ዘብል ዘይኮነስ እንደገና እዩ ዝሕደስ ሪኢካ። ኣብ መፅኣ ከዓ ሓደሽቲ ካባና ንእሳ ከዓ ሽዑ ኢንተርቪው ገብረልኪ። እዚ ዶ እዚ ዳ ፍሉጥ ከም ዝሪኦ ዘለኹ እግዚኣብሄር ይመስገን። ከምታ ኢልክያ ዝፀናሕኪ ከዓ ኣብቲ ናይ ግዜ ዝነበረ ንፉዓት ሙዚቀኛታት ንፉዓት ኣርቲስት ነይረን ምሽ? ንስኺ ከዓ ኣብሊፅኪ ትርእያ ኣብሊፅኪ ትፈትውያ ካብ ኩለን ኣላትኪ ዶ ሓንቲ? ዋይ ናይ ብሓቂ ብልቢ እየ ዝብለኩም ዘለኹ። ሕጂ ኣነ ድሕሪ ናይ ብሓቂ ዲፕ ኣትየ ክበኪ ስለ ዝደሊ ክገድፋ እየ እዚኣ በቃ። መልሲ የብላ? የብሳድ ምክንያቱ ሕማቕ ስማዓኒ ኣነ ድሕሪ ተዛሪበ ሕጂ በዚኣ ዓፅየ ኣለኹ። ግን መብዛሕትኦም መንእሰያት ትከታተልዎ ስለ ዝኾነ ኣብቲ ዶኮመንታሪ ኣሎ ኩለን መሓዝተይ ብጣዕሚ የለዋን ዳርጋ ኣብዛ ዓዲ እተን ቀንዲ መሓዝተይ ኩለን ደገ እየን ዘለዋ። ኣብ ኣርት ክትቅፅል ከዓ ኣብዛ ዓዲ ክትህሉ ስለ ዘለካ ናተይ ድሪም እሱ እዩ። ኣይ ሆፕ ከዓ ፅቡቅ ግዜ ክኾነልና ንምናይ። ኣሜን። ዝተኣኻኸባሉ መዓልቲ። ጠጠው ኣበላ ኣይክእል ድያ ኣነ። ኦኬ ንመለስ። ያ ኣይተጋገኽን ግን ሪኢኺ ኣዘንጊዕክና። ትዝታ ክሕድስ ብጾተይ እታ ደማ ኣዲ ፍልጠይ። ናይ ናህና ንሕና ንቢዝነስ ኣይኮናን ሒዝናዮ። ብሓንሳብ ዓቢና ብሓንሳብ ተማሂርና ማለት ኣብ ሰውራ ማለት እዩ ነው። ድሓር እቲ ናይ መንእሰያት ናይ መንእሰይ ኮይንካ ተሕልፎ ህይወት ኣዝዩ ፍቕሪ ነይርዎ። እንኸዶ ቦታ እዚ ጎደና ኣስመራ ኣብቲ 7 ዓመት እዩ ዝረኣየኒ። ነዚ ሙዚቃ እዚ ክንሰርሖ ከለና ይረኣየኒ። እቲ ዑደት ክንገብሮ ከለና ናይሮቢ ክንከይድ ከለና ኣዲስ ኣበባ ክንከይድ ከለና፣ ኤሮጳ ክንከይድ ከለና፣ ኣሜሪካ፣ ካናዳ፣ ገለ ምሽ ኣለኪ ከምዚ ምስ መሓዝተይ እየ ዘይረ። ሕጂ ምሕዝነት ማለት ከዓ ተራ ምሕዝነት ኣይነበረን። ኩሉ ነገር እዩ። እቲ ህይወትና ዝበሃል ሲ ኣብ ውሽጢ ስራሕና፣ ምሕዝነትና፣ ፍቕርና፣ ኩሉ ነገር። ሕጂስ፣ ሰብ እንድሕር ኮይንካ ነቲ ፅቡቕ ዘኪርካስ እንድሕር ኣሎ ኖ ሓንሳ ሓንሳ ከምዚ ፊልም መፀካ ስለ ዝኾነ ኣነ ፕሊስ ገለ ዝበልኩ፣ ምክንያቱ ፅቡቕ ክሳዕ ክንደይ ፅቡቕ ከም ዝነበረ ክገልፀካ እዩ። በዚ ከዓ ኣብዚ ስለ ዘይምህላውን ከዓ፣ ብሓቂ ክገይሽ ከለኹ ክሳብ 2018፣ ኣብዚ ገይሽ ኩሉ እንዳ መሓዙተይ ፅርሓና ኣብዚ ዘለኹ ዓዲ ከይደ፣ ናይ ብሓቂ ዘእንግዳኒ፣ ናይ ብሓቂ ክስታይ ከዓ ዝገብር መንገድ ክብለካ ከለኹስ ከም ስእልካ ምብላዕ ምስታይ ንራኸብ ኢና፣ ንራኸብ ኢና፣ ንራኸብ ኢና። ብዘየገድስ እቲ ኩሉ እቲ ኩነታት ከም ንራኸብ ኢና ማለት እዩ። ከምቲ ቀደም ኣይኮነን። ፋሚሊ ምስ ገበርካ ካብ ዓይኒ ዝገለለስ ካብ ልቢ ገለለ ድዩ ዝበሃል። ሕጂ ምስ ነውሐ ምስ ነውሐ እንድሕር ዘይተራኺብካ፣ ከምዚ ሕጂ ንዓይ ሕጂ እዚ ህይወት ፈጢሩለይ ኣሎ ንኣብነት። እዚ ህይወት ክፈጥረለይ ከሎ ሕጂ ፕሮፌሽን ተቐይሩ። ሕጂ እታ ዓንተወይ ከም ገለ ኢልኪ ከማን ተዛሪብኪ ነይርኪ መስለኒ። ሕጂ ፕሮፌሽን እዩ እዚ። ኣብዚ ፕሮፌሽን እዚ ብልክዕ ይነጥፍ ኣለኹ ኣነ ሕጂ። እወ፣ ሕጂ እዚ ናትኪ ፕሮፌሽን ሲ፣ ኪቦርድ ትፃወቲ፣ ጊታር ትፃወቲ፣ ክራር ትፃወቲ፣ ሙዚቀኛ ኢኺ፣ ካብ ቀደም ክሳብ ሕጂ ድማ ትሰርሒ ኣለኺ። እሞ ከዓስ ጓል ኣንስተይቲ ኢኺ። እዚ ኩሉ ሓይልስ ንዓይ ዋላ ዓቢ ሓላፍነት እንዲ ደሰክመኒ ከም ጓል ኣንስተይቲ መጠን ማለት እዩ። ክሳብ ሕጂ ትሰርሒ ምህላውኪ፣ እሞ ከዓ ኤዲቲንግ ገለ ከዓ ጀሚርኪ ኣለኺ ባዕልኻ፣ ሚክሲንግ ማስተሪንግ ጀሚርኪ ኣለኺ። ካበይ መፂኡ እዚ ኩሉ ሓይሊ? መምሃሪ ክኾነና ንዓና ከዓ። ዝገርመኪ፣ ሓደ እግዚኣብሄር እዩ ዝበካ ቅድም። እግዚኣብሄር ዝበካ ማንም ሰብ ኣይሕድገካን እዩ። ድሓር እቲ ኣታ ብናፅነት እየ፣ ኣነ ኩሉ ግዜ እንደ ብናፅነት እየ ዓብየ። ማለተይሲ፣ ብናፅነት ክዓቢ ከሎ ከዓሲ ነፃ ሰብ፣ ወላ ሓንቲ ፀቕጢ ይነበረኒ። እስቲል ከማን ሕጂ ፀቕጢ ይስማዓኒ እንኳ እዩ። ይሓስቡ ኾኑ። ፀቒጥናያ። ወይ እዚኣ ከምዚ ገለ ብዙሕ ሰብ ክብል እዩ ብዛዕባኻ ክእል እዩ፣ ግን ነብሲ ኣይዝክሮምን እየ ማለት እየ። ሸፊቱ ኣይፈልጥን እዩ። ሓንጎለይ ንሓደ ሕማቕ ነገር ሸፊቱ ኣይፈልጥን እዩ። በጀካ ንፅቡቕ ነገር ዛስዋይ ከዓ ኣብዚ ደረጃ ዘሎ። እንተ ደኣ ኣማእዚንካዮ፣ እሱ እዩ ከም ሰብ ውሽጥኻ እዩ ዝያዳ ዝሰርሕ። ዕንቅፋት ከዓ ብዙሕ ግዜ ኣብ ህይወተይ ኣብ ነዊሕ ዕንቅፋት እዩ ሓሊፉ። ከም ዝበልኩኺ ብመብልዕ ቁርሲ ዝወሃቦ ሰብ ኣሎ፣ ፅዒሩ ከዓ ዝበፅሕ ኣሎ። ኣነ ሕጂ ካብቶም ዋላ ሓደ፣ ብጌጋ ከማን መቀባጠሪ ተዋሂቡኒ ይፈልጥን እዩ። መቀባጠሪ። ከምዚ መቀባጠሪ እየ ዝብሎ ኣነ። ምክንያቱ ንሕና ከም ኣብዚ ኣርት ዓለምሲ፣ ናይ ብሓቂ ብኣርት ፅዒሩ ድዩ፣ ነቲ ፕሮፌሽን ፅዒሩ ድዩ፣ እንታይ ኣብ ዓድናስ የብልናን፣ ብዓቀን የብልናን። እዚ እቲ ሓቂ። እዋ። ስለዚ እንታይ እዩ፣ እቲ ፃዕረይ ሓይለይ ኣይውዳእን እዩ። ሓይሊ ማለት ከዓሲ ሓይሊ ናይቲ ኤነርጂ እዋ። ዘለኒ ክገብሮ ዝደሊ ኣብ ህይወተይ ብዙሕ እዩ። ግን ወላ ሓንቲ ኣይገበርኩን ኢለ እየ ዝኣምን ከማን ክሳብ እዛ ሰዓት እዚኣ። እዚ ንዓይሲ ወላ ሓንቲ ኣይኮነን። እዚ ገይረዮ ዘለኹስ ወላ ሓንቲ ኣይኮነን ንዓይ። ብዙሕ ነገር እዩ ነይሩ ኣብ ርእሰይ። ሕጂ፣ ሃንደበት፣ ሲ ፌስቲቫል ነይሩ ሎም ዓመት ኣብ ኤክስፖ። ድሕሪ ክንደይ ዓመት ሽዑ ኣበባ ተንዐ ተፃወቲ ገለ ምስ በሉኒ፣ ኣታ ኣሎ ድዩ ፌስቲቫል ድሕሪ ኮቪድ፣ ድሕሪ ዝኩሉ ውግእ ገለ መልታት ማለት እዩ። እዋ። ሕጂ ዋይ ኢለ፣ እስካ ሕራይ ኢለስ ትሬኒንግ ክጅምር ከለኹስ ፅቡቅ ተሰሚዑኒ። ኣብቲ ልምምድ ሕጂ እዚ ኣብ ዘይነበረ ዓለም፣ ሻብ ካልእ ዓለም ፀኒሐ፣ እዋ። ሓርቲ ናይ ባንድ ስራሕ ልምምድ ምስ ጀመርኩ ገለ ግን፣ ከምዚ ክገልፆ ኣይክእልን እየ። ከምኡ እየ በቃ። ምስቲ ኣካላተይ፣ ኣብቲ ሰራውረይ፣ ኣብቲ ገለ ተወሃሂዱ። ኣሎ። ምስ ጀመርኩ ሽዑ፣ ኢለ ሓፂር ልምምድ እዩ ነይሩ። ኤክስፖ ምስ ከድኩ ሽዑ፣ እዚ ኩሉ ህዝቢ፣ ኣንታ እዚ ህዝብስ ገና ፈትወና እዩ ማለት እዩ ኢለ ሓላፍነት ከዓ ሰኪሙኒ ማለት እዩ። እንደገና እንታይ ንምባል እየ? ደርፍ ከለኹ ሲ ምሳይ እንድሕር ዝደርፍ ሰብ ኮይኑ፣ ደርፍ ከለኻ ሲ፣ ዋላ እዞም ንኣሽቱ ማለት እየ፣ ክንደኻትኩም፣ ካባኻትኩም ዝንእሱ ቆልዑት ገለ። ሕጂ ስታይ ክብል ከማን ሽዕ ድሕሪ እቲ ምርኢት፣ ድሕሪ እቲ ምርኢት ድዩ? ልክዕ እታ ምርኢት። ንፅብሒታስ ሓንቲ ንእሽተይ ቆልዓስ ሓቲቶምኒ፣ ኣስምዐኒ ናይ ኣበባ ኢላቶ። ድሕሪ እታ ምርኢት ማለት እዩ። መኣስ ህፃናት ነይሮም ኣብቲ ቀፅሪ ኤክስፖ ዝነበረ ሰብ። እዋ፣ ንኣሽቱ። ሕጂ ሓቲቶምኒ፣ መን ኢኺ ኢሎምኒ፣ ገለምታት ገለ። ሕጂ እዚኦም ኩሎም ናይ ደገ ከማን ጥቀሙላ እዮም ገለ። እንታይ ንምባል እየ? እሞ እዛ ሃዋህው ከዓ ብተዛማዲ ድሓን ስለ ዘሎ፣ እስከ ከምቲ ናይ ቀደም፣ ከምቲ ናይ ቅድሚ 27 ዓመት ገለ ኢለ ክጅምር ኣለኒ ኢለ ክሪኦ ጸኒሐ። እቲ ሓይሊ እሱ እዩ። ሓይሊ እንታይ ማለት እዩ? እቲ ቁኑዕ ምሕሳብ፣ እቲ ነቲ ግዜ እንታይ ባዕልኻ ኢኻ ተማእዝኖ ማለት እዩ። ሕጂ ኣብ ከምኡ ዝሓሸ ክስተይ ኣለኒ። እሱ እቲ ሓይሊ ዘይውዳእ። ብዛዕባ ደቂ ኣንስትዮ ዝበልኩ ግን፣ እወ፣ ምክንያቱ ኤርትራዊት ጓል ኣንስተይቲ ሲ ኣብ ሰውራ፣ ኣብ ሃገር ምህናፅ፣ ኣብ ምምራሕ፣ ኣብ ገለ ዓቢ ነገራት እየን ተፃዊተን ኣሎ። ኣብዘን ኣባኻትኩም መንእሰያት እውን ኣለኹ። ሕጂ ግዳ ዕድል ረኺብኩም ናይ ትምህርቲ ንስኻትኩም ኣባኻትኩም ክምሃር ሰብ የለን። ስለዚ እቲ ሓይሊ ከዓኒ ካባና ንላዕሊ ክትሕይላ ምዃንክን እየ ዝኣምን ማለት እዩ። ኣብኡ ከለና ካብ ልዓልኪ ኤርትራዊት ጓል ኣንስተይቲ ኢልክሲ ናተይ ማለት እዩ ፐርሰናሊ ዝፈትዋ ካብ ኩለን ደርፍኻ ኣብሊፀ ዝፈትዋ ኤርትራዊት እያ። ሽኮም ሓውር ክበረኻ ኣብ ኩርባን ተኾርባን ዝሰገረ ሓያል ቀላፅምካ ኣንሰብሲፉስ ፆታዊ ልዕልና ዝሰበረ ኤርትራዊት እሞ ደይተስምዐኒ ደኣ። ከዚመልኪ ብድምፀይ ብስምኪ እንዶ ክዝምር እንታይ ኣለዎ ስክፍታ ዝናኺ እንዲ ምስክር ዛንታኺ እዩ ፍቕሪ ዛንታ ፍቕሪ ሃገር ዋሕዙ ከይነጠፈ ክዛሪ ይነብር ሓንሳብ ጎይታ ኲናት ሓንሳብ ከም ወላዲት ከም ኩሉ ትኾኒ ኣንቲ ተፈታዊት ኤሪትራዊት ኤሪትራዊት እባ ኤሪትራዊ ሰታሪት እንዳባ። ሽኮማ ሓወርክ ናብ በረኻ ኣብ ኩርባን ተኸርባን ዝሰገረ ሓያል ቀላጥምካ ሰብሲፉ ጸታዊ ልዕልና ድሰበረ ጽንዓት መቐነትክ ናብቲ ጥንኩር መትከል ፍቕሪ ሃገር ዝመሃር ኤሪትራዊት ናንቲ ኣስመራዊት ሳላኺ ኩሉ ድሰመረ። ኮኸብ ከዋኽብቲ ኤሪትራዊት ተፈታዊት ፍጥረት ብተፈጥሮ ንቕያኽ ዝናኺ ከይኣኽሎስ ልቦናን ቁንጅናን ዝድመሮ ፈራይ ጸጋይታ ደስድራ ኣብ ዝባንኪ ህፃን ክዝርሮ ንስኺ ዘይብሉ ዘይካኽስ ኣይደምቕን ጓይላ ምስ ከበሮ ኤሪትራዊት ኤሪትራዊት ትባ ኤሪትራዊት ስታይት እንዳባ ኣንቲ ተፈታዊት ኤሪትራዊት ኤሪትራዊት ትባ ኤሪትራዊት። ነዚኣ ደርፊ እዚኣ ሲ ኤርትራዊት ኣንቲ ኣስመራዊት ሳላኽ እንዲ ኩሉ ትሰመራ ኣስመራ ሲ ኣርባዕተ ኣስመራ ሰ እንታይ ተባሂለን? ኣርባዕተ ኣንስቲ ዲ ኣይደን እተን ኣንስቲ እየን ኣስሚረን ኣርባዕተ ኣስመራ። ሕጂ ወይ ደኣ ነብራም ክትሕድግ ኢኹም እምበር ጓል ኣንስተይቲ ስለ ዝኾንኪ ሕጂ ስለምንታይ ንዓኺ ምስ ጓል ኣንስተይቲ ስለ ትዛረብ ዘለኹ እያ እዚኣ ንዓኺ ትምልከተኪ ስለ ዝኾነት ጓል ኣንስተይቲ ትሰርሖ እኮ ኣይረአን እዩ። ከምዚ ህስስ ኢሉ እዩ። ከምዚ ኣብዚ ሙዚቃ ዝርኢ ከለኹ ምሽ ከምዚ ሃርሞኒ ብታሕቲ ከቢድ ግን ነቲ ሙዚቃ ክንዲ ጥልጢል ኢሉ ዝኸይድ ሲ እቲ ሃርሞኒ እንታይ ገብሮ የኽብዶ ከምዚ ምልእ የብሎ። ጓል ኣንስተይቲ ከዓ ከምኡ እያ ምልእ ተብሎ ተረዲክሎ። እዚኣ ክደርፋ ከለኹ መዓልቲ ኣነ ኩሉ ግዜ ነግረ መንገደይ ዝኸይድ ሕጂ ኖሪት ትብል ድያ ገለ ነይራ ሓንቲ ፕሮግራም ኣብታ ፕሮግራም ሲ ሓንቲ ኣብ ስለያ ዝተዋፈረት ኣብ ቅድሚ ጸላኢ ኣብ ውሽጢ ጸላኢ ኣትያ ኢዳ ሂባስ ናብ ደርጊ ማለት ዝነበረሉ ግዜ ኢዳ ሂባ ኣስመራስ ናብ ገዝኦም ኣትያ ኣቦኣስ ኣልጋነሽ እያ ሽማ ከማን እታ ጓል ኣብ ኢሚግሬሽን ኣላ ትሰርሕ ሕጂ እዚኣ ተዘንቱ ነይራ ብሰንኪ ኸ እዛ ኤርትራዊት ኣውፅያ ኢልያ ገርመኪ ሕጂስ ኣቦኣ ምስ ከዱስ ኢዳ ሂባ ክበሃል ኣብ ኤርትራ ከቢድ እዩ። ኣብዚ ሕጂ ጅግንነት ከይተቆፅረ ከሎ እቲ ኢድካ ምሃብ ናይ ብሓቂ ግዜ ተቐይሩ ዶ ከምዚ እንታይ ንምባለይ ሲ ከቢድ እዩ ነይሩ። ሕጂ ኣስመራ ምስ ኣተወት ኣቦኣ ኢደይ ሂበ መፅየን ኣቦ ኣልጋነሽ ክበሃል ክልተ ግዜ ክፅዋዕ ኢሎም ስትሮክ እዮም መስለኒ ብሓንደበት ሰንቢዶም። ኣነ ከዓ ብልበይ ሽዑ እንታይ ኮይነ በኽየ እንድየ ደይትነግርዮም ነበርኪ። ዘይትነግርዮም ሕሹኽ ኣቦኺ ኣሕሊፉ ይበክን እዩ እኮ ገለ ብሻ ኣለኪ። ኣቦኺስ ኣሕሊፉ ይበክን እዩ። ኣቦ ከይትሓምም ኣነ በቃ ከምዚ እየ ክሰርሕ መፅየ ዋላ ቅትለኒ በልኮ ነይረ ኣነ። ኣብ እዝኑ ቀስ ኢለ። ኣብ እዝኑ ቀስ ኢለ። ሽዑ ነቦይ መድሓንኩ ዶ? መድሓንክዮ። እቲ እምነት ግን ረእየች ናይዛ ጓል እዚኣ ሲ ኣቦኣ ብሰንካ ጉሂ ጣዕ ኢሉ እንዳኸደ ኮለስ ከምዚኣ ጌራ። ሽዑ ንሃብቶም የማነ፣ ሃብቶም የማነ እዩ ፅሒፍዋ እዚኣ። እንተ ሃብቶም ኢልዮ ከምዚ ዓይነት ኢንተርቪው ርኤ። ሕጂ ሲ ፅቡቃት ከ እየን ኖ ኣብቲ እዋን እቲ ሲ እዘን ኩለን ፅባቐ እየን ኬድካ ንሓደ ከመይ ጌርካ ንሓደ ፀላኢኻ ኣንበርኪካ፣ ግን ከም ዝስእልካ ብስሚ ብገለ ገለ ገለ ዘይኮነ ሲ ከምዚ ንክትቀትሎ ዘይኮነ ሲ ከምዚ ብብሬን ዋሽ ማለት እዩ። ነቲ ሰብ ፍቅሪ ትሒዝካ ገለ ጌርካ ምስኦም ኮይኖም ሰሪሐን። መቸም ደቂ ኣንስትዮ ኤርትራ ዘይሰርሖ ነገር የለን። ከመይ ጌርካ ናብ ረብሓኻ ትቕይሮ? እዚ ሲ ብተደጋጋሚ ኣብ ታሪክ ብዝኾነ ግን ኣነ እንታይ እያ ተሰሚዓትኒ ሽዑ እዛ ናይ ኣቦ ሞት ሲ ዘይነገረቶ ሽዑ ጉሂ እንደ ኢለ ተሰሚዕኒ። በቃ ክሳዕ ከምዚ መስዋእቲ ከፊለን ሰብ ኤርትራውያን ደቂ ኣንስትዮ። ሕጂ ሲ እንታይ ከማን ኣለዋ ከማን ኣብቲ ትሕዝቶ ክደርፍ ከሎ ከየ ዝዝክሮ ገለ። ብዝኾነ ግን ንሃብቶም የማነ ገይሩ ዝገለፃ ሽዑ ኢሉ ንስሓቅኹ ገሃባ ኢልኒ። ደይተገልፀ ኣይተገልፀ ናይ ኤርትራዊ ጓል ኣንስተይቲ ኢለ እዮም። ሕጂስ ብዙሕ ነገር እያ። ሕጂ እንታይ ኢልዋ ምሰክ ዝኸይፈን ኣገላልፃ ከዓ ሕጂ ኤርትራዊት እባ ሰታሪት እንዳባ እዩ ዝብላ ሽዑ። ኤርትራዊት እባ ሰታሪት እንዳባ። ኤርትራዊት ሲ ሓዳራ ገይራ ከማን ኮ እንዳቦ ኣይትገድፍን እያ። እንዳቦኣ ሕጂ ሰታሪት ነቲ ገዛ ማለት እዩ፣ ነቲ ብዓብዩ ገዛ ከዓ እቲ ሃገር ማለት እዩ። ሕጂ ሰታሪት እንዳባ። እዚ በዚ ኣጋጣሚ ከምዚ እዩ ዝመስል። ዜማ ሽዑ ባዕልኻ ወዲኻ ማለት ድዩ? ነ ዜማ ገይረ እንደ ዝቦ ዘለኹ። ኤሪትራዊት ገለ እንዳበልክዎ እንደ መፅየ ወዲእዋ ሽዑ። ኤሪትራዊት እባ ኢሉ ቀፂሉ ሰታሪት እንዳባ ኢሉ። ሃብቶም ከዓ ፅባቐ ኣለዎ ናይ ገዛ ርእሱ። ሪል ኣርቲስት እዩ ናይ ብሓቂ ንፉዕ እዩ። ፅቡቅ። ሕጂ ኣብ ምዝዛምና እንዲና፣ ናይ መፃኢ መደባትኪ እንታይ ይመስል? ሕጂ ካብዚ ሰብ ርሒቐ ፀናሕኩ ብኣኹም ጅምር ኣለኹ። ምክንያቱ እዚ ዝተወሃደ መደብ እስኻትኩም ከመይ ጌርኩም ሰሚዕኩም ኣለኹም፣ ንዓኹም ኣሕፅር ኣቢለ ይዕለኩም ኣለኹ። ነዚ ይዕለኩም ዘለኹ ከዓ ከመይ ጌርኩም ኣብ ናትኩም መዛኑ ተሰጋግርዎ። ሓደ ካብቲ መደባት ኣጋጣሚ ባዕሊ ተሰሪሑ እምበር ኣነ ኣይሓሰብኮን ሓቂ። ፅቡቅ ኣብዚ ናይ ዲጂታል ዓለም ኣለኹም። እዚ ቀሊል ኣይኮነን። እዚ ሕጂ ከመይ ጌርኩም ተሕልፍዎ? እንደገና ኣብ ምንታይ ከም ዘሎ ከማን ዝያዳ ሓበሬታ ክንበኩም ኢና፣ ንተሓባበር ኢና ኸ ንተሓጋገዝ ኢና ኣብቲ ናትኩም ክስታይ። ብዓቢኡ ብዝበለፀ ካልእ ዓበይቲ ኢንተርቪዋት ናይ መደባትን ሕጂ ከዓ ምስ ኣብርሃም ኣብቲ ናተይ ቻነል ጀሚርና ነርና። ምስ ኣብርሃም በጋጣሚ ኣብ ሬድዮ ግብሪ ስለ ዝነበረ በቀዳማይ ሓፃር ፕሮግራም ኣብኡ ከዓ ንመፅእ ዘሎ ስለ ዝበሎም መቸም ኣይ ሆፕ እግዚኣብሔር ሓግዝ ሕጂ ክንገብሮ ነቲ ተሪፉ ዘሎ ካልእ ሓበሬታታትን ገና ኣይተፈተሽኩን ከምዚ ዝበልኩ ዓብዪ ኣብ ዓብዪ እዩ። ነዚ ግን እቲ ናይ መሸጣ ነገር ወይ ከዓ እቲ ናይ ምክትታል መሸጣ ጥራይ ዘይኮነስ እቲ ህላወ ናይ ኩላትና እንታይ ዝበሃል እዩ ሰነድ እዩ ማለት እዩ። እዚ ሰነድ ናይ ኤርትራውያን ኣርቲስት ማለት እዩ። ሕጂስ ከምኡ ስለ ዝኾነ ንዓኻትኩም ሓላፍነት ዝስክመኩም ነዚ ፅቡቅ ጌርካ ኣብ ርእሶም ከም ደኣቱ ከመይ ገይሮም ሓበሬታ ምሃብ ማለት ሓበሬታ ድሕሪ ሓበሬታ ሰብ ይፈልጥ። ብድሕሪኡ ከዓ ክቕፅል እየ። ኣብዚ ዝሰራሕክዎ ስራሕ ኣሎ ሕጂ። ኣብቲ ዝመፅእ ዘሎ ከዓ ሸዋት ከዓ ክገብር እየ ተስፋ ገብር ኣብዚ ቀረባ፣ ምክንያቱ ሪኦ ኣለኹ ሰብ ደሊ ከም ዝኾነ። ደሓን እዩ፣ ጥዑም እዩ። ይናፍቐኩም እዩ እቲ ሰብሲ። እዋ ኣስተብሂለ ኣለኹ ሕጂ። ኣስተብሂለ ኣለኹ። ጀሚርና ኣለና ክንቅፅል ኢና። ንዓኻትኩም ከዓ እግዚኣብሔር ሓግዝኩም። ኣብ ምውዕዋዕ ድሕር ኣይትበሉ፣ ኣብ ምትሕግጋዝ ከዓ ድሕር ኣነ በዛ ዓቕሚ በዛ ነብሰይ ኣብ ጎንኹም ኣለኹ ማለት እዩ ድሕሪ ሕጂ። ዋላ ንሕና እውን ኣብ ጎንኻ ኣለና። ከምዚ ኢልኪ ከማን ዕድመ ግዜኺ ሰዊእኪ ምሳና ኣብዚ ኮፍ ኢልኪ እሞ ከዓ ኣብ ገዛኺ ዓዲምኪ ከምዚ ዓይነት ተመክሮ ንኩላትና ንኣሽቱ ደቂ ከተመሓላልፍልና ፍቓደኛ ብምዃንኪ ኣዚና ኢና ነመስግነኪ። ኣነ እምበር ናይ ብሓቂ ነዚ ተረዲእኩም ዝመፅኹም ከዓ ብጣዕሚ እዩ ዘገርመኒ። ኣዝየ ተገሪመ እየ ብሓቅስ። ኣብቲ ቀቐዲምና ምስ ተራኸብና ምስ ኣነ እኮ ብሓቅኩም ኣነ ወረ መጀመርያ ረኺበኩም ከመይ ትረኻኸባ መሲልክ ከዓ ኢሳያስ ዕቑባይ እዛ ናይ ቀዳም ቀዳም ፕሮግራሙ ምሻላ ብጣዕሚ እየ ዝፈትዎ ንኢሳያስ ከዓኒ። ንኢሳያስ ከማን ብቴሌፎን ደዊሎም፣ ምክንያቱ ኢምፖርታንት ሰባት ኣይሕልፍን እየ ኣነ። እወ። ሕጂ ኣዶናይ ከዓ ምስኡ ቃለ መጠይቅ ክገብር ድዮ። እወ። እቲ መደባት ናይ እዞም ፕሮ ፒክቸርስ ገለስ ኣብኡ እየ ዝሪኦ። ሕጂ እቲ ሚድያ ክሳብ ክንደይ ተራ ከም ዘለዎ ንዓኻትኩም እቲ ኣጋጣሚ። ሕጂ ኣብኡ ምስ ረኣኽዎ ናይ ኢሳያስ ስለ ዝከታተል ሕጂ በዓል ኢሳያስ ከምኣቶም ዓይነት ካልኦት፣ ደስ ዝብለኒ ምሳኻትኩም ክሰርሕ። ምሻለካ፣ ክትለቃቃሕ። ሕጂ፣ መሳተይ ደቂ 20 ዓመት እዮም፣ ኣሪጎምን እዮም እቶም ናተይ። እቲኦም ኣሪጎም እዮም። እወ፣ እሳቶም ምክንያቱ እርጋን ፊዚካል ጥራይ ዘይኮነስ ናይ ርእሲ ማለት እዩ። ማለተይ ሲ፣ ኣነ ሕጂ ምስ መን ክትሰማምዕ እንድሕር ኢልኩምኒ? ምሳና። ምሳኻትኩም። ስለዚስ ብዙሓት መንእሰያት ኣብ ሕጊ ተላልየ ኣለኹ። እዚ ናይ ኮፒራይት፣ ኣይለዓልክዮን እምበር ኣጋጣሚ እውን ሓንቲ፣ ጓልና መጽናዕቲ ክትገብር መጽያት ንቕድሚ ማሲ ዓመት ትገብር? ዓመት እዩ? ገለ። መጽናዕቲ ናይ ትምህርቲ፣ ናይ ኮሌጅ? ናይዚ ኮሌጅ ፔፐር መጽናዕቲ ኣለኒ እሞ ኣባ ንብዙሓት ሰባት ረኺቦሞ፣ ሕጂ ኸዓ ናባኺ ልኢኾምን ኢላ ምስ መጸት መጀመር ሰለስተ መዓልቲ ገለ ወሲዱላ። ኣብ ሳልሳይ መዓልቲ ሰዓት 10 ምሸት ኣብቲ እንዳ ኢንተርነት ከለኹ መጽያትኒ፣ ክስቲ ተገዳስነት ርእይቶ በልኳስ ጓል 20 ዓመት። እንታይ እያ ገለ ድሓር ነዚ ፔፐራ ሒዛ ምስ መጸት ከዓ፣ ኣንቲ እንታይ ክገብሮ እየ እዚ ኩሉ ፎርም ገለ ምታ ትብላ። እወ። ማማ ኣባ ወላ ሓንቲ የብሉን። በቃ እዚአን ንስኺ ትፈልጥየን ገለ። ሕጂ ተበለትንስ እታ ኣነ ዝሰርሓሉ ዘለኹ። ዋ፣ እዚ ደኣ ኣነ ዝሰርሓሉ ዘለኹ መልእየ፣ መልእየ። ኮፒራይት ካብዚ ዓዲ ክንጅምር ኢና ሕጂ ክንቆጻጸሮ። እወ። ባያ ትጅምር። ስመይ ሶልያና ጸጋይ ይበሃል። ኣብ ዓዲ ቀይሕ CBSS ኮሌጅ ኦፍ ቢዝነስ ኤንድ ሶሻል ሳይንስ ኣብ LIS ዲፓርትመንት ፈርስት ዲግሪ ፕሮግራም ወሲደ። ከምቲ ንፈልጦ ሪሰርች ኣብ ምክያድ ከዓ ንሓደ ዓቢ ርእስቲ ማለት ኢንፍሪጅመንት ኦፍ ሙዚክ ኮፒራይት ኣብ ኤርትራ ዝብል ኣዳልየ። ኣብዚ መጽናዕቲ እዚ ከጽንዖ ከለኹ እቲ ዝደረኸኒ ነገር ተሎ እቲ ኢንተረስት ምሒር ኣብ ሙዚክ ምህላው እዩ። ካልእ፣ ደርፍታት ኣብ ካልኦት ቻነላት ትርኢ፣ ብኤርትራውያን ዘይኮኑ ኢቭን ብካልኦት ዜግነት ተደጊሙ፣ ኢቭን ክሳብ ክሊፕ ተደቓቒቑ ትሪኦ። እዚ ብዙሕ ጽቡቕ ነገር ክህበካ ኣይክእልን እዩ። ኣብዚ እታ ቀዳመይቲ ኣብቲ ሪሰርች ዘቕረብክዋ ሕቶ፣ ልክዕ ብልክዕ ክትምልሰለይ ዝኸኣለት፣ ገዲም ስነ ጥበባዊት፣ ኣበባ ሃይለ ማለት እዩ። ኣብዚ እታ ዘቕረብክዋ ሕቶ ኣብቲ ክውን ወይ ከዓ ኣብቲ ህያው ህይወታ መሊሳቶ ጸኒሓትኒ ዘቕረብክዎ ፕሮብለም ማለት እዩ። እቲ ጸገም እዩ ኣነ ዝሓሰብክዎ። እዚ ክብለኩም ከለኹ እቲ ናታ ሪሚክሴሽን ብጣዕሚ እያ ትሰርሓሉ። ማለት እቲ ደርፍታታ ካብ ሕጂ 50 ዓመት ኣብ ህዝቢ ዝኣቱ ሓደ ደርፊ ናይ ሓደ ስነ ጥበባዊ እሳ 50 ዓመት ከይቆጸሮ እንከሎ ሕጂ ሜሳ ሪሚክስ ትገብረላ። ካብዚ 50 ዓመት እዩ ክቆጽር። እዚ ክንዲ ምንታይ ዘመናት ብሕጂ ክነብር እዩ እቲ ጥበብ ኣብ ህይወት ኮይኑ፣ ኢቭን እቲ ሪሚክሲንግ ከዓኒ ከምቲ ንፈልጦ ተዘክሮታት ትገብረሉ ነቲ ህዝቢ ከም ደገናስ ተሰማዒ ክኾን ኣሎ ማለት እዩ። እዚ ብምግባራ ቀዳማይ እቲ ናታ ኣርት ተድሕኖ ኣላ፣ ፓብሊክ ዶሜን ካብ ምእታው፣ ተዘክሮታት ትገብረሉ ኣላ፣ ነቲ ናይ ሕጂ ጀነሬሽን ከዓ ልክዕ ከም ናቱ ትኸይድ ኣላ ማለት እዩ። ካልእ ካብ ኢንፍሪጅመንት፣ ካብቲ ስርቂ ወይ ካብቲ ገለ ንምድሓን ከዓ ናታ ቻነል ብምኽፋት፣ ካልእ ብጠበቓ ገለ እያ ኩሉ ነገር ትሕልዎ። ኣብቲ ናታ ኣርትስ ብጣዕሚ ከምዚ ኢንቴሌክቹዋል ፕሮፐርቲ ኣዝ ሆል እታ ኣርእስቲ ሲ ኣዝያ ትፈልጣን ነቒሓትላን ኢቭን ከዓ ትሰርሓላ ኮይና ጸኒሓትኒ። እዚ እዩ እቲ ህያው ገይራታ ነታ ፔፐር እየ ዘብለን ዘሎ ማለት እዩ። ካብዚ፣ ብምቕጻል እዚኣ ሪሰርች ማለት እዩ ሓደ መልሲ ወይ ከዓኒ ሓደ ምኽሪ ወይ ሓደ ፍታሕ ከተምጽእ ኣለካ ሓደ ፔፐር ብምጽናዕካ። ኣነ ኣብዚአን ዘምጻእክወን ውሑዳት ነጥብታት እየን። መጀመርታ እታ ኢንቴሌክቹዋል ፕሮፐርቲ። ኢንቴሌክቹዋል ፕሮፐርቲ ክንብል ከለና ከምቲ ንፈልጦ ሓሳባዊ ንብረት ማለት እዩ፣ ወይ ከዓ ናይ ሓደ ሰብ ናይ ርእሲ ዋኒን ንብረቱ ማለት እዩ። ልክዕ ከምቲ ናይ ሓደ ገዛ ሊብሬቶ ዘለካ ኢንቴሌክቹዋል ፕሮፐርቲ ከዓ ኮፒራይት ዝበሃል መሰሉ ዝሕሉ ሕጊ ኣለዎ ማለት እዩ። እቲ ዘሐጉሰካ ኣብ ኢንቴሌክቹዋል ፕሮፐርቲ ሙሉእ መሰላ ትፈልጥ እያ። ከም ስነ ጥበባዊት ሙሉእ መሰላ እንታይ ተጌራ ትኸስብ፣ እንታይ ተጌራ ትኸስር፣ ክሳብ ክንደይ ጋራንቲ ኣለዋ፣ ኣብዚ ኩሉ ነገር ትፈልጥ እያ፣ ሙሉእ ኣለዋ። እዚ ክብለኩም ከም ትፈልጦ ኣበባ ሃይለ ዓባይ ስነ ጥበባዊት እያ። ዓባይ ብዕድመ ማለት እዩ፣ እዚ ከዓኒ ጓል ኣንስተይቲ እያ። እዚ ኩሉ ግን ወላ ሓንቲ ቻሌንጅ ኣይኮነን ንዓኣ። ስቲል ጥበበይ ልክዕ ውላደይ ኢላ እያ ትሰርሓሉ ዘላ። ክሳብ ክንዲ ምንታይ ክብሪ ሂባ ኣብ ሞያኣ ትሰርሕ ኣላ። ልክዕ እዞም ዘለዉ ንኣሽቱ ወለዶታት ማለት ንኣሽቱ ስነ ጥበባውያን ከምኡ እየ ክምሕፀን ዝደሊ ማለት እዩ። ኣብቲ ሓሳቦም ኣብቲ ዘፍርይዎ ፍርያት ሙሉእ መሰሎም ክፈልጡ። ኣብዚ ሕጂ ሰዓት ሓደ ስነ ጥበባዊ ይሰርሓ ሓንቲ ደርፊ ምስ ዩቱብ ይወዓዓል፣ ተወዓዒሉ እታ ጥበቡ ድርብይ ኣቢሉላ ይኸይድ ማለት እዩ፣ እታ ፕሮፊት ሒዙ። እዚ ኮይኑ ግን ክተርፍ ኣይክእልን እዩ። ቀዳማይ ክሳብ ክንደይ እያ፣ ክሳብ ክንደይ ትሰርሓሉ ኣላ፣ ክሳብ ክንደይ ኢንተረስት ይረክብ ኣሎ ብታ ዝሰርሓ ፍርያት ክፈልጥ ኣለዎ። ካልእ እቲ ስንዱቕ ዳርጋ ከመይ እስከ ስራሕ ኣብልዋ ትፅውዕዕል ላይ ከምዚ ንብረት ማለት ኮፍ ኣቢሎማስ ይኸዱ። ከምኡ ይኮነን፣ ነባሪት ክትከውን ቀፃልነት ክህልዋ እታ ስራሕ ክሓስቡ ይደሊ። እንድሕር ሓሲቦም ማለት ከዓ ልክዕ ክሳብ ክንደይ ክሰርሕ እያ ኣብ ዩቱብ፣ ከመይ ጌራ ክትቅፅል እያ፣ እዚ ኩሉ ነገር ክፈልጥዎ እዮም ማለት እዩ። ስለዚ ኩላትና ናትና ንብረት ናይ ዋንኡ ንብረት ንምልላይ ኩላትና ኣብ ምፅዓር ማለት እዩ። እወ። በዚ ኣጋጣሚ ተመሓላልፎ እወ፣ መልእኽቲ ማለተይስ እወ፣ ናትካ ብዙሓት እዮም። እወ፣ ክሰርቁ በስመ ኣብ። ኣነ ኣብ ዓለም ዝፀልኦ ክነግረክ ዶ? ኣብ ዓለም ዝፀልኦ ክነግረክ እየ ኣነ፣ ስርቅን ሓሶትን። እወ፣ ሓቅኺ። ፍጢመን እዚአን ዝፃብኣኒ፣ ኣነ ዝሕሱ ሰብ ክሰምዖ ከማን ኣይክእልኒ። ጅምር ከብል ከሎ ዓፅየ ኣለኹ፣ ክርኢ ኣይክእልኒ። ናይ ብሓቂ እየ ከምኡ። ንፉዕ ሰብ ከዓ ዋላ ፀላኢ ይኹን ከማን እዚ ኢለ ዝሰምዖ። ንፉዕ ሰብ ተኮይኑ። ሕጂ እንታይ ንምባል እየ? ካብ ስርቅን ሓሶትን ናትካ ዝመስልዎ የለን እሞ፣ ብናቶም ተፈሊጦም ኣያታትና ቀዳሞት ንዕኡ ምስ ከመይ ከም ዝምዝገብ በቲ ናቶም ኦሪጂናል ከመይ ኢሉ ተመዝጊቡ ኣልቡማቶም ከምዚ ሕጂ ኣነ ሰሪዐ ዘለኹ ከምኡ ዓይነት ከም ዝስርዑ፣ ኤርትራውያን ከመይ ገይሮም ተሓባበሩ፣ ጣዕሞኦም ረክብ፣ ልዕሊ ኩሉ ከዓ ናብ ደቂ ደቆም እዩ ዝኸይድ። እዚ ሲ መንደቕ ከማን ስዋኑ ይፍለጥን እዩ። ያ ጥልያን ሰሪሖሞ ምዃኑ ኢና ንፈልጥ ንሕና ኣብዚ ሓፈሻዊ ነው። እወ። ሲኔማ ኣዝመራ ትኸይድ ገልምታት ገዲፎሞ ከይዶም። እዚ ግን ወላ ተገደፎ ንኣብነት ሕጂ እዚኣ ኣብነት ከምፀልኩም እየ ሓንቲ ፅብቕቲ ኣገዳሲት እያ። ኣቦና ክቡር ዶክተር በረኸት መንግስተኣብ እሞ ካብቶም ዓበይቲ ምስ ታሪክ ናይ ኤርትራ 100 ዓመት፣ ባህር። 100 ዓመት እዩ። ዛንታ ታሪክን ዛንታ ናይ ኣቤ በረኸትን ማለት እዩ። ኣቐዲምኩም ኣነ ኣይነበርኩን እምበር ኣብ ናይ ኣቦይ ግርማይ ኣቦይ እውን ግርማይ ስም። መመረቕታ እውን ርእየ ኣለኹ ናትኩም። ሕጂ ደቁ ግን ሕጂ ነዚ ማርስ ብስነ ስርዓት ተፅንዖ ኣላ። ሚሊዮን ብስነ ስርዓት ትጣበቕ ኣላ። እዚ ሓደ ካብቲ ዓቢ ኣበርክቶ ገብራ ኣለዋ። ኣብዚ ኮፒ እቲ ዝኸፍአ እዚ ብሕማቅ ቅዳሕ ከይፍኖ ዋንኡ ክፍቀድ ከምኣቶም ብፍላይ እዚኣቶም እወ። ቅርሶም እንታይ እዩ? ንሳቶም እዮም። ስእሎም ምጥፋእ ደይኮነ ስእሎም ክደምቕ ናይ ንእስነቶም፣ እም? ከምዚ ሰብ ምስ ኣረገስ እቲ ስራሕ ኣይኣርግን እዩ። ኣብ ናትኩም ዕድመ፣ እንዳተሰራ። ዘፍረይዎ፣ ቅድሚኡ ዘፍረይዎ ምስኦም ዝዓበየ ቅርሲ ስለ ዝኾነ ደቆም ይብሎ ኣሎ። ናይቶም ካልኦት ከዓ ብኡ ደረጃ ከመይ ጌርካ ይዓቢ። እዚ ከዓ ከም ትገብሮ ፈልጥ እንዲ ኣብ ትለጥፉ ስለ ዘለኹም እሶም ሕጂ ማለት እዩ። እወ። እዚ ከዓ እግረ መንገድኹም ተዋዓውዕዎ ዝያዳ ደስ ብለኒ። ጽቡቅ። ሕራይ ነዚ ሕጂ ሰሪሐ ኣብ ካልእ መድረክ ነዚ ኣልቡም ክወፅእ ከሎ ከዓ ዘራኽብ ግበረና። ኣሜን፣ ኣሜን። ሕጂ ግን ብሓንሳብ ኣለና ኣብዛ ሓፃር ግዜ እንድሕር ሕጂ ናይ ብሓቂ ፅቡቅ ስእሊ ጌርኩምለይ ሓንቲ ደርፊ ኣላትኒ ሕጂ ከውፅኣ። ፈቃደኛ ዲኹም? እ? ኣጆኺ። ናይ ብሓቂ። ናይ ብሓቂ። ስለዚ የቐኒየለይ፣ ቴንክ ዩ ዞም ደቀይ፣ ብጣዕሚ የመስግነኩም። የቐኒየልና። ሓሳብኩም የስምረልኩም። ምርቓ ናይ ወለዲ ማለት እዩ። እወ። ኣሃ። የቐኒየልና። የቐኒየልና እምበር ንዓና። ክቡራት ተዓዘብትና፣ ናይ ሎማዓንቲ ዕላልና ኣብዚ ዛዚምና ኣለና። እዚ ክትከታተልዎ ዝጸናሕኩም መደብ ሕጽር ዝበለ ዕላል ምስ ሌጀንድ ኣርቲስት ናይ ሃገርና ኣበባ ሃይለ እዩ ነይሩ። ኣብ ቀጻሊ ኣብ ናታ ዩቲዩብ ቻነል @ኣበባሃይለ ኢልኩም ከይድኩም ብስፍሕ ዝበለ ምስ ጋዜጠኛ ኣብርሃም ኑማ ክትረኽብዎ ትኽእሉ ኢኹም። በዚ ኣጋጣሚ ዝተፈላለዩ ደርፍታት ናይ ኣርቲስት ኣበባ ሃይለ ምስ እትደልዩ ኣብ ስፖቲፋይ፣ ኣይቲዩንስ፣ ዩቲዩብ ሚውዚክ @ኣበባሃይለ ኢልኩም ብዓቢኡ ድማ ኣብ ዩቲዩብ ኣቲኹም ክትረኽብዎ ትኽእሉ ኢኹም። ሰሰናዩ። እንታይ ዝኽዳንካኸ ዘይፈልጦ ጨና ጨኒኒ። ኣንታ ናይ መን፣ ናይ መን፣ ናይ መን ዲኻ? ሩሕ የብለይን ብዘይ ብኣኻ። እረ በጃኻ ኣለዋ ድየን ንዓይ ዝጫረታ ግምት ህበን። ኢሂ ኣዋልድ ብዘይካ ክትዛረብ እምበር ክትሰምዓ ዘይትኽእላ? ንስኺ ኢኺ ክትዛረብ እምበር ክትሰምዒ ዘይትኽእሊ። ኣረድእኒ። ክዛረብ ደይኮንክን ጸኒሐ። ክሰምዕና ዶ ጸኒሐ? ድሓን፣ ድሓን፣ ድሓን። ኩላና ክንሰምዕ ስለ ዘይንኽእል ንዛረብ። ኣጎር ከም መቐጸልታ ናይቲ ንተጠቀምቲ ንምዕጋብ ክወስዶ ዝጸንሐ ስጉምትታት፣ ሕጂ እውን ብዝተፈላለዩ ፍርያት ንዓማዊሉ ንምዕጋብ እንሆ ተዳልዩልና ኣሎ። ኣጎር ብዝተፈላለየ ናይ ገጽን ቆርበትን ጠቓሚ ብዝኾነ ካብ 1 ክሳብ 8 ፍርያት ኣዳልዩልና ኣሎ። ከከም ድሌታትናን ጠለባትናን ቆርበትና ይኹን ገጽና ኣብ ምልማጽ፣ ዝኾነ ማዳ ይኹን ፈጸጋ ኣብ ምህሳስ፣ ዝነቐጸ ወይ ዝተቐራረፈ ገጽና ጠሊ ሂቡ ወላህላህ ከም ዝብል ይገብር። ኣጎር ካብ ዝተፈላለዩ ኣትክልትን ቪታሚናትን ዝተሰርሐ፣ ከከም ኣገዳስነቱ መስርዕ ብምሕላው ክልተ ሰለስተ ፕሮዳክት ወይ ፍርያት ክንጥቀም ከም ንኽእል ኮይኑ ተዳልዩልና ኣሎ። ኣጎር።